ኦኬ፣ thank you, thank you። እቲ ድምፅኻ እኳ ጓሻ ኣይኮነን። ኣብ ገለ እቲ ድምፅኻ እትው ኢልኒ፣ ወቃሕ ወቃሕ ኢልኒ። ኦኬ፣ ናብ መልሰይ ክኸይድ ደሓን። እታ ናይ ሪፎርም ሲ ከምዚ ክትለዓል ዘይብላ፣ ኣነ ግን ከም ኣማራፂ ዘምፃእኽዋ ጌርካ ከምለኻ፣ እቲ ናይ ህዝቢ ኩሉ ዝቕበሎ ግን ምራዊ ለውጢ ክነምፅእ ጥራሕ እዩ ዘለና። እቲ ምፍልላይ በጨቕ ነብሎ ዘለና ድማ ህግደፍ ክጠፍእ ከሎ ምስኡ ዝጠፍእ እዩ ዝብል ርእይቶ ኣለካ። ናትካ ርእይቶ ከም ዘለዎ የኽብሮ፣ ግን ኣብቲ ሪፎርም ወይ ለውጢ ዝብሎ ዘለኹ ኣብነት እንድሕር ክህብ ክግደድ ኮይነ፣ እቶም 10 ኣብታ ህግደፍ ኮይኖም ነታ ሃገር ሓሚሶማ ዘለዉ፣ እስከ ደሓን ዋላ 100 ብፅሑ፣ ደሓን 100 ብፅሑ እንድሕር ደኣ ተኣልዮም እሞ እቲ ኖርማል እቲ ሃገራዊ ዝኾነ ንዝተቃለሰ ሓይሊ እቶ ብሰላማዊ መንገዲ ምራሕ ዝብል ናይ ሪፎርም ዕድል ከምዚ ናይ በዓል ኢትዮጵያ ዘጋጠመ እንድሕር ኣጋጢሙ እሞ ኣይንደልን ኢና እንድሕር ኢሉ ፈሪሕና ኣለና ማለት እዩ። ክንፍትን ክንክእል ኣለና። ንፍትን ሓደ መውት፣ ትፍት ክልተ ሞቱ፣ ትፍትን ሰለስተ ሞቱ እናበልካ ትከይድ ኣለካ እምበር ብጅምላ ተዘይሞትካ ወይ ከዓ ተዘይቀተልካ ዘይተዓወትካ ዝመስለካ እንድሕር ኮይኑ ናይ ፈራሕ ቃልሲ ነካይድ ከይንህሉ። ንምንታይ ከምዚ ኢልካ እንድሕር ኢልካኒ፣ 10 ዓመት ሙሉእ ክሳዕ ንሓፍር ብረት ኢልና በዚ ጌርና ንእቶ፣ በዚ ጌርና ንውፃእ፣ በዚ ጌርና ንቕተል፣ ንሕነቆ ዶ ንስቀሎ ዶ እንታይ ንግበሮ ደይተዛረብናዮ ነገር የለን ክሳብ ክሕፍረና ዝኽእል። ክሳብ ሕጂ ግን ብሓንሳና ብዕራይ ኣንጠልጢልና ሓሪድና በሊዕና ኣይንፈልጥን። ግደፎ ንኢሳያስ፣ ነቶም ኣብኡ ዘለዉ ክነንጠልጥሎም ክንሓንቆም ገለሲ ሓደ ብዕራይ ሓሪድና ተኣኪብና ከማን ብሓንሳብ ውዒልና ኣይንፈልጥ። ስለዚ ኣነ እንታይ እየ ድብል ዘለኹ፣ እቲ ኮስት ግምት ብምእታው ክንጎ እንኽእል ተሓባእና ኣብ ግምት ብምእታው ዋላ ጽገና ይኹን ኣማራጺ እዩ። እቲ ጽገና ምስ ኣተኻዮ ከዓ ካብ ሱር እየ ድደሊ እንተልካ ኣብኡ ምስ ኣተኻ ዝኽፈተልካ ኣዝዩ ጽቡቕ ስለ ዝኾነ ካብ ሱሩ ወይ ካብ ሱርካ ሓደ ኢኻ ትኸውን፣ እቲ ቃልሲ ትቕጽሎ ማለት እዩ። ግን እቲ ሱር ነቀል ዝበሃል ቃልሲስ ሰብ ብኸመይ ይርድኦ እንድሕር ኢልና ኩሉ ዩኒፎርም ናይ ህግደፍ ዝገበረ እንኮላይ ደጋፋይ ኣብ ደገን ኣብ ካልእን ዘሎ ሓዊስካ ልቑምጥ ኣቢልካ ኣጥፊእኻ ሓንቲ በቃ ጻዕዳ ሻሽ ጥራሕ ተኸደነት፣ ሰላማዊት ኤርትራ ትፈጥር ዘላ ድመስሎ ብዙሕ ለዋህ ኣለና። ሱር ነቀል ዋላ ቋንቋ ደኣ ተጠቐመ እምበር ሱር ነቀል ንኢሳያስ፣ ንማንኪ፣ ነቶም ጀነራላት፣ ነቶም ኣብኣ ዘለዉ ሓለፍቲ፣ ነቲ ሃገር ትደሚ ዝገብርዋ ዘለዉ ካብኦም ኣይትሓልፍን እያ። እታ ሱር ነቀል እውን ካብኦም ኣይትሓልፍን እያ። ክሳራ ብብዝሒ ናይ ዘውረትካ ዓቢ ዓወት ይቁጸረልካ ማለት ኣይኮነን። ኣይንገብሮን ማለት ከ ኣይኮነን። እንታይ ደኣ እቲ ኣማራጺ እቲ ጸላኢና ብቕድሚት ዘሎ እንድሕር ደኣ መመሊሱ ተሪሩ ምውዳቕ ኣብዩ ዝተረረ ኣጽዋር ክትጥቀም ትግደድ። እንተ ደኣ ፈርከስከስ ኢሉ ብሕብረት ሓቢርና ድምጽና ኣሰንቢድዎ ፈጋዕጋዕ ኢሉ ድሕሪ ወዲቑ ኸኣ ጽቡቕ ሰብ ዘይሞተና ኸኣ ኣይንብልን። ካብ ዝሞቱ ጀጋኑ ነብዝሕ፣ ብህይወት ዘለዉ ጀጋኑ ኸኣ በዝሑልና። ጸገም ዝበሃል የብሉን፣ ክሳራ የብሉን። ስለዚ እቲ ሪፎርም ለውጢ፣ እቲ ጽገና ገለ ዝበሃል ቋንቋ ዝበዝሕ ጽልኢ ካብ ምንታይ ዝተላዕለ እዩ እንተ ደኣ ኢልና ምስ መድረኽ ገለ ገለ ዝበሃላ ውድባት ኣልግብ ኣልግብ መን ኢልዎ? እቲ ሓሳብ ዘይኮነ ሰብ ተረዲእዎ ዝነጽጎ ደሎሲ መን ኢልዎ? መን ያበጊስዎ? ኦኬ፣ እዚ ክስቶ ድዩ መስፍን ሓጎስ? እዚ ዓንደ ብርሃን ድዩ? እዚ ክስቶ ኢሉ እዩ ተጻሊእዎ ነቲ ኣይድያ እምበር ተረዲእዎ ኣይኮነን ተጻሊእዎ። ኣነ በይነይ ፈሊጠ ማለት እዩ ዘይኮንኩስ፣ ንኣብነት ዓንደ ብርሃን መጺኡ ሕጂ ሱር ነቀል ሱር ነቀል ተዝብል ሱር ነቀል ኣልጊብና ምጸላእና እያ ነርና። ሓደ ሰብ ከምኡ ካልእ ቋንቋ ተዝጥቀም እሞ እንተንጸልኦ ነቲ ሰብን ነቲ ሓሳብን ኣልጊብና ኢና ንጸልኦ። ገለ ጸገም ኣብዚታት ክፍታሕ ዘለዎ ነገር ኣሎ። ስለ እታ ሪፎርም ሕማቕ ስለ ዝኾነት ኣይኮነትን። እቲ ጽገና ዝበሃል ሕማቕ ስለ ዝኾነ ኣይኮነን። ጽገና ማለት ኢሳያስ በሪሑ ኣሎ እሞ ካብ ቻይና ኣምጺኻ ጸጉሩ ብሓድሽ ንእሽተይ ጌርካ መራሒ ትገብሮ ማለት ኣይኮነን። ጽገና ማለት ክሳራ ዝበሃል ከይበዝሖ ከሎ እቶም ኣብ ላዕሊ ዘለዉ በዓል ኢሳያስ ዘባላሽዉ ዘለዉ ተኣልዮም ነቲ ሃገር ክመርሖ ዝኽእል ፓርላማ ከዓ ተቑመሉ። ስለዚ ከም ኣሉታዊ ኣይኮንካን ትሪኦ፣ ግን ሓንቲ ንእሽተይ ኣማራጺ ንሱ እዩ። እቲ ናይ መጨረሻ መማረፂ ዝበሃል ከዓ እቲ ጸላኢኻ ተሪሩ፣ እስኻ ተሪርካ ናይ መወዳእታ ሽዋሕዋሕ ኢልካ እንድሕር ደኣ ከም ብኬር እንድሕር ወዲእካዮ ነቲ ህግደፍ ዝበሃል፣ ኦኬ፣ ሱር ነቀል ንሱ እንተኾይኑ ሱር ነቀል ጌርካ ተዓዊትካ ኣለኻ ማለት እዩ። ኣብቲ ንምፍልላይ ኖ ክንብል ኣለና። ነቲ መሰረታዊ ለውጢ ናብኡ ክንግስግስ ኣለና ዝበልካዮ፣ ኣብ መሬትና ከይኣተና መሰረታዊ ለውጢ ክነምጽእ ስለ ዘይንኽእል እየ። ንዝኾነ ዓይነት ለውጢ ቅድም እሞ ንዳሎ። መሰረታዊ ለውጢ ኸኣ ኣብኡ ኣቲና፣ እንዳ ዋጋ ከፊልና፣ እንዳ ደመና፣ እንዳተቐተልና፣ እንዳተጸፋዕና፣ እንዳተኣሰርና ክነምጽኦ ኣለና እምበር፣ ብኣፍና 1000 ግዜ ስለ ዝኸተትና ኣብ ደገ ኮይንና ነቲ ህዝቢ ኣድሒንናዮ ማለት ኣይኮነን። ነዚ እየ ኸኣ ኩሉ ዓይነት ለውጢ፣ ዋላ ጽገና ይኹን፣ ዋላ ሪፎርም ይኹን፣ ዋላ ካልእ ይኹን፣ እሞ ይምጻእ፣ ርእስና እሞ ንእሽተይ ቀዳድ ረኺባ ትእቶ፣ ብድሕሪኡ እቲ ዝገብር ነዲኡ ነይነግር። ሱር ነቀል ዲ ክገብር፣ ጉንዲ ነቀል ዲ ክገብር፣ ክገብሮ ይኽእል እዩ። ጸገም ዝበሃል የብሉን። ኣብቲ ምፍልላይ ምስ ህግደፍ ክጠፍእ እዩ ዝበሃል ቁሩብ ካባኻ ፍልይ ይብል እየ። ህግደፍ ክወድቕ ከሎ ዘይረኣናዮ መዓት ኣልደመልዲ ሽግር ተቐቢሩ ዘሎ ናይ ምዝራብ መሰል ገለ ስለ ዘየለ ኣብ ኤርትራ ክመጽእ ዝኽእል ደኣ እዩ ዝረኣየካ እምበር፣ ጥፍእ ምስ በለ እቲ ሽግር ከኣ ምስኡ ጥፍእ ዝብል ኣይኮነን። ክዳውንቲ ናይ ኢሳያስ ኣይኮነን እቲ ሽግር። ኢሳያስ ክጠፍእ ከሎ ክዳውንቱ ጥራይ ሒዙ ክጠፍእ፣ ወይ እታ ሰንደል እታ ጫምኡ ክዳኑ ገለ ሒዙ እዩ ክጠፍእ እምበር ሽግር ገዲፍልና እዩ ክኸይድ። ስለዚ እቲ ኣይንዛረበሉ ዝበሃል ዘሎ ኣይንፍርሓዮ፣ ንዛረበሉ፣ ክንለምዶ ኢና፣ ክፍታሕ እዩ። እቲ ጸርፊ ዝመስለና ዘሎ ከማን ዘይጸርፊ ክኸውን እዩ። ኣብ ጋዜጣ እውን ክነንብቦ ኢና፣ ጽባሕ ንግሆ ነጻ ምስ ኮነት ኤርትራ ማለት እዩ። እቲ ካልእ ምፍልላይ ኖ ክንብል ኣለና ገለ ዝበልናዮ ኩሉ ምሳኻ ኣረዳዳኤ። ኣነ እውን እቲ ክዛረቦ ዘምሰኹ ንሓደ ፌቨር ዝገበረ ኢለ ኣይሓስብን። ኣብ ገሊኡ ኖ ክንብል ኣለና፣ ከምዚ ከጋጥም ከሎ ክነረድእ ኣለና እንዳበሉ ክቕጽል እየ ጸኒሐ። እቲ ምዝራብ ከዓኒ ፈውሲ ንምርካብ ጥራሕ ምዃኑ ክትርድኣለይ ይደሊ። የቐንየለይ። ክብረት ሃበለይ ከኣ ንኩሉ ሕቶኻ። ታንክ ዩ፣ ታንክ ዩ። የቐንየልና እውን ንዓና ንኩልና ተኸታተልቲ። ኢንክ ዋይልድ፣ ዶክተር፣ and then ፕሮግራም 125 ላስት ሕቶ እየ ክቕበል። ዶክተር፣ እንድሕር ደየለኻ ምልክት እስከ ሃበኒ። ፕሮግራም 125 ፕሮግራም ኣላ። ኣብ ሪጋ ዘለኹም ምልክት። ኦኬ፣ ፕሮግራም፣ ጎ ኦን። ይስማዕ ኣለኹ ዶ ኣሕዋት? እስከ ሓደ ሓደ በለና፣ ሃይሉ መንእሰይ። ይስማዕ ኣሎ። ኦኬ፣ ጽቡቕ። ይስማዕ ኣሎ። ብጣዕሚ ጽቡቕ ሓሳብ እየ ዝብል ኣነ። ናይ ብሓቂ ጽቡቕ ዝዛረቡ ምሲኹም ኣለኹም። ደስ ዝብል እዩ። ግን ሓደ ነገር ኣሎ ኣነ ክሓቶ ደልየ ዘለኹ ማለት እዩ። ኣሕዋት፣ ቅድሚ ሕጂ ስጋብ ሕጂ ኢና ንግዛእ ዘለና እሞ፣ ልዕሊ ዕድመ ዝኣኸሉ ሰባት፣ ጦረታ ዝወፁ ሰባት ናብ መርሕነት ዶ ናብ መደፍ ዶ ሸበድበድ እንዳበልና ንኸይድ ዘለና፣ እዚ ጉዕዞ እዚስ ዳርጋ ደቂስና ኣለና እየ ክብል ዝኽእል፣ ካበይ ኣትሒዝካ ማለት እዩ። እቲ ካሊእ ግደፍዎ ደሓን፣ እዚ ሽጣራታት ህልዎ ዶ ገለመንታት፣ እዚ ተምሳል ዘረባ ኣነ ኣይቅበሎን እየ። ኣብቲ ሓቀኛ ዘረባ ክንዛረብ ግን፣ እዞም ሰባት እዚኦም፣ ልዕሊ ዕድመ ሰባት እዚኦም ናብቲ መርሕነት ክመፁ ሸበድበድ ንብል ዘለና፣ ኣብ ዝተፈላለየ ብትዊተር ይኹን ዋላ ብፌስቡክ ንግደፎ፣ ንዓና ክመርሑና ዝኽእሉ መንእሰያት ኮይኖም ድልዱላት ሃገራውያን ዝኾኑ ሰባት ዳልና ክንመርሕ ዝግበአና እምበር፣ ስቕ ኢልካ ኣበይ ዝፀንሑ ሰባት እዮም እዚኦም ንዓና ፅባሕ ንግሆ ናብቲ ዓዘቕቲ ክእትዉና ካልኣይ ግዜ ደግም፣ ካልኣይ ግዜ ኲናት ከይንፈጥር ኣሕዋት ንዮ በልዎ ትርጉም ዝበሃል የብሉን። ኢሳያስን ዓንደብርሃንን ማንክንሲ ዳርጋ ሓደ ዓይነት እየ ዝብሎም በተሓሳስብኦም ማለት እዩ። ስለዚ ከም ኣብ ዘምፀልኩም ዘለኹ ሰብ እዚ ማለት እዩ። ኣነ ፀሊኤ ኣይኮንኩን ዛረብ ዘለኹ። ነጋሽ ዑስማን እውን ኣምሲኦሞ ነይሮም ቅድሚ ሕጂ። ሕቶ ድያ ነጋሽ ዑስማን እውን ኣምፂኦሞ ፀኒሖም። ኣሎ ነጋሽ ዑስማን እውን ኣምፂኹሞ ፀኒሖም። ንነጋሽ ዑስማን እውን ክንደይ ሙስሊም ዶ ገለመለታት እንዳበልኩም ፀርፍዎ ፀኒሖም። ሕጂ ርእይቶ ወዲ ሓወይ ርእይቶ ይዛረብ ዘለኹ፣ ርእይቶ ይዛረብ ዘለኹ። ሕቶ ይኮነ። ጋሻና በል ከፋኑ ሓንሳእ። ሕቶ ይፅበ ዘሎ ጋሻና። ታንክ ዩ። የቐንየልና በዓል ርእይቶ። ክቡር ጋሻና፣ ኣይ ቲንክ ናይ መጠረሽታ ሕቶ እያ ነይራ እታ ቅድሚያ ተሓቲታ ዝነበረት። ቅድሚ ናይ ሕቶ መደብ ምዝዛምና፣ ካብቲ ክለዓል ዝፀንሐ ሕቶታት ተበጊስካ ዝተረስዐ ነገር እንተሎ፣ ከምኡ እውን መላእ ህዝቢ ኤርትራ ንኩሉ ሰማዒና እቲ ናይ መጠረሽታ ክትብሎ ትደሊ መልእኽቲ፣ ንዓኻ ዕድል ክበካ እየ። ቅድሚ ናብ ርእይቶን ልበዋን ምስጋርና ክቡር ጋሻ። ታንክ ዩ፣ ታንክ ዩ ኣዳለውቲ መደብ ሕድሪ ጀጋኑና። ናይ ብሓቂ ደስ ዝብል መደብ ነይሩ። ኣነ እንታይ ዝብል ኣብ ከምዚ ኣጋጣሚ ክንራኸብ ከለና እሞ ከዓ ዘይንፋለጥ ዘይንተሓፋፈር፣ ክብለንን ክብሎን ዘይንበሃሃል ሰባት ንራኸብ ምስ ምህላውና ሕቶናን መልስናን ኩሉ ብቕንዕና ምእንቲ ክወሃሃድ ቻለንጅ ዝገብር ክጠቕመና ዝኽእል ዝበልናዮ እንዳሃረምና እንተ ንኸይድ ኩሉ ግዜ ጽቡቕ እዩ። ብፍላይ ናተይ እኳ ደሓን እዩ፣ ኩሉ ግዜ ኣብ ፌስቡክን ኣብ ካልእን ስለ ንራኸብ ካልኦት ዓበይቲ ምሁራት ሰባት ክመፁ ከለዉ ከመይ ጌርና ብዝብዝ ኣቢልና ናቶም ፍልጠት ክንወስዶ ንኽእል ተዳሊና እዚ ሜድያ ናይ ሕድሪ ጀጋኑና ድማ ዋላ እውን ኣብቲ ናቱ ዋላ እኳ ኣብቲ መደባቱ ኣዝዩ ጽቡቕ እንተኾነ ሓተቲ ቻለንጀርስ በቃ ቻለንጅ ዝገብሩ ሰባት ሓሙሽተ ሽዱሽተ ዝኾኑ ሕቶታት ብግቡእ ክስቶ ክመጽእ እሞ ሕጽብ ኣቢልና ክነሕድጎ ኢና እዚ ዝፈልጦ ነገር ተባሂሉ ከርብሓና ይኽእል እዩ ዝበሃል ክንሓትት እቲ ፐርሰናል ዝመስል ከምዚ ናይ በዓል ዓንደ ብርሃን ገለገለ ክነልዕሎ ዝጸናሕና ኣብ ገለገሊኡ ካብ መስመር ኣውፅእ ኣቢሉ ንገሊኦም ሰንሲቲቭ ዓቢ ርእስቲ ክኾኖም ስለ ዝኽእል ኣብ ከምኡታት ብዙሕ እንተዘይጸቐጥና ኣዝዩ ጽቡቕ እዩ። ክላበዋ ዝደሊ ተዝዓበየት ለበዋ ግን ሽም ናይዛ ገዛ ረኣይዎ ሕድሪ ጀጋኑና እዩ ዝብል። ኦኬ፣ ሕድሪ ጀጋኑና ክትብል ጸኒሕኻ ነቲ ዝተሰውአ ዝሞተ ኣይሰምዓካ ኣይርእየካ ጅግና ጅግና ኢልካዮ። ነቶም ብህይወት መጺኦም ዘለዉ ካልኣይ ግዜ ተቃሊሶም ንቕድሚት ክኸዱ ዝሓስቡ ከም በዓል ኣምባሳደር ዓንደ ብርሃን ዝበሉ ከዓ ክተናሽዎም እንድሕር ኮንካ ዝኾነ ጸገም ኣለካ ማለት ዝኾነ ክዕረይ ዘለዎ ጸገም ኣሎ ማለት እዩ። ብተፈጥሮ ንዓንደ ብርሃን ጅግና ኣንበሳ እንተኢልካዮ ከሲብካዮን ኣቕቲልካዮን ንቕድሚት ሰዲድካ ደኣ እምበር ደሞዝ ኣይገበርካሉ ትውስኾ ነገር የለን። ተበለጽቲ እንድሕር ኮይንና ነዞም ናይ ቀደም ታሪኽ ሰሪሖም ምስናይ ጌጋታቱ ታሪኽ ዝገበሩ ኤርትራ ትበሃል ሃገር ክትህሉ ዋጋ ዝኸፈሉ ሓንጎሎም ዘፍሰሱ ትምህርቶም ዘፍሰሱ ሰባት ክንከስቦም ተንተሪፈን ዘለዋ ኣንጉዕ ከመይ ጌርና ንወስደን ኣዚና በላሕቲ ኮይንና ደኣ ክንጠባበቕ ኣለና እምበር ካበይ ከም ዝመፀ ዘይፈልጥ ናበይ ከም ዝዓልብ ከዓ ዘይፈልጥ ኮይንና ኣብ ስደት ሓሸውየ ክንብል ጽቡቕ ኣይኮነን። ከም ባህልና ከዓ ዓበይቲ ነኽብር ሰባት ዓበይቲ ክብሪ እንህብ ሰባት ምስ ንኸውን ኢና ንሕና እውን ምስ ዓበና ንኸብር። ኩሉ ሰብ ክዓቢ እዩ። ኩሉ ሰብ ኣብ ፖለቲካ ኣሎ። ኩሉ ሰብ ክጋገ እዩ። ግን ነቲ ጌጋ ጥራይ ፍሒርና እንተ ደኣ ክስታይ ንጓዳድኣሉ ኮይንና ዘይንህነጸሉ እንድሕር ኮይንና ጽባሕ ንግሆ መጻኢ ናትና ኣተሓሳሳቢ እዩ ዝኸውን። ሕድሪ ጀጋኑና ከዓ ከም ሽሙ ጀጋኑ ዝብሎም ዘሎ ኣብ ፌስቡክ ዝተሰውኡ ይኮኑን ኣብ ፌስቡክ ዝሰንከሉ ይኮኑን ኣብ ተግባር ዝሰንከሉን ዝተሰውኡን እዮም። ንዕኡ ነቲ ክብርታቱ ብምሉኡ ኣኽቢርካ ካብ ጉድለታቱ ጉድለት ከይትደግም ተማሂርካ ነቶም ብህይወት ዘለዉ ከዓ ኣኽቢርካ ተሒዝካዮም ትኸስበሎም እንተም ከዓ ትከስሮም ምዃን ኣብ ግምት እቲና ንቃለስ ደኣ እምበር ብዙሕ ደፋራት መሲልና ብዙሕ ዝፈለጥና መሲልና ወዲ 70 ዓመት ፀሪፍካ ከደኣ እንታይ ትርጉሙ? ወዲ 80 ዓመት ፀሪፍካስ እንታይ ከትረብሕ? ሕራይ ደሓን ኣይተኽብሮ ግን ፀሪፍካ ከ እንታይ ትረክብ? ተሳቲፉ ከ እንታይ ትኸውን? ንዓይ ኢሳያስ ዋላ ኣብ ኣኼባ ናይ ዲሲ እንድሕር መፅዩ ወይ ኣብ ደቡብ ኣፍሪቃ ጌርና እንድሕር መፅዩ he's welcome። ነቲ ህዝቢ ረጊፀን ዝነበራ ክልተ ኣጋር ሚልዮን ዝኸውን ህዝቢ ሚልዮናት ህዝቢ ዓፊኑ ዝረግፅ ዝነበረ ሰብኣይ ኣብ ኣኼባ ክረግፀሉ ደይክእል ዲሲ ወይ ከዓ ደቡብ ኣፍሪቃ እንድሕር መፅዩ ፅቡቅ ሓደ ሓርማዝ ረጊፅዎ ዝነበረ ንህዝቢ ረጊፁ ዝነበረ ጎዲሉሉ ኣሎ። ዋላ እኳ ኣነ ፀልኦ ተኾንኩ ንእንቲ ነቲ ህዝበይ ክብል ዌልካም ኢለ ሕቁፍ ኣብሎ ዘይፈትዎ ከሎ ንማንኪ ተሃሪሙ ምሽ ኩልና ዓንዲርና ኣነ ብብዝሒ ፅሒፈ ብብዝሒ ዓንዲርና ምሽ እንተመፅዩ ግን ሓቂፍና ክንቅበሎ ናይ ጎራሓት ኣካይዳ እንተ ሓመቕና ሓመቕና ሓንቲ ግዜ ተሳኢልና ምስኡ ድሕሪ ስእሊ ኪድ ገዛኻ ክንብሎ ኢና ክንክእል ዘለና እምበር ምስኡ ኣይቀረብካ ኣይተሰኣልካ ዓላ ዓብዱ በታ ዝመፃ በየን ተሓቢኡ ከም ዘሎ ዘይፍለጥ እንድሕር ደኣ ክትከስሮ ኮንካ ብጀካ ክሰራ ዋላ ሓንቲ ካልእ ኣይርከብን። ስለዚ ምክብባር እቲ ተኽብሮ ስለ ዝኾነ ዳ እምበር ዘይጋገ ስለ ዝኾነ ኣይኮነን። ዘይጋገ ሰብ ክተኽብር እንድሕር ተዳሊኻ ወላ ሓደ ሰብ የለን ዘይጋገ። ስለዚ ሰብ ሰብ ምዃኑ ኣኽቢርካ ኣብ ቃልሲ ከበርክት ደልዩ ዓቕሙ ክድርቢ ደልዩ ዌልካም ኢልካ ተቐቢልካ ናብቲ ዘምፃእካ ናይ ቅድሚት ለውጢ ናይ ምኻድ ስስዐ ኣብ ነፍሲ ወከፍ መንእሰይ ክሓድር ክኽእል ኣሎ። ኣብ ፅልኢ ተመርኮሰ ቃልሲ እሞ ከዓ እቲ ፅልኢ ኣብ ሓደ ኣተኩር ኣቢሉ ዝፀልእ ቃልሲ ፍትሓዊ ኣይኮነን። ኣነሲ ወዲ ሓማሴን ተጋዳላይ እንድሕር ደኣ ምሳይ ድውዕል ድዳወል ሱቕ ኢለ ድሪኦ ኮይነሲ እሞ ከዓ ነቲ ወዲ ሓደ ወዲ ካልእ ዓዲ ክፀርፎ ድውዕል ተኮይነ መን ፍትሓዊ ገይርኒ? ፍትሓዊ ዝበሃል እኮ ብማዕረ ክርኢ ዝፍትን ማለት እዩ። ፌር ዝኾነ ኣካይዳ ዝኸይድ ማለት እዩ። ከመኽኒ ከሎ ዋላ ፌር ምኽንያት ዘምፅእ ክኸስስ ከሎ ከዓ ርግፅ ዝበለ ነገር ዝኸስስ ማለት እዩ። ልዕሊ ኩሉ ከዓ ብድሕሪኦም ዘለዉ ተሓንጊጦሞም ሰባት ንዕኦም ንኩሎም ከይንኸስሮም ኣብ ግምት እቲና ክንቃለስ ኣለና። እዚ ናይዚ ገዛ እዚ ዲስፕሊን ደጊመ ደጋጊመ ከመስግኖ ይፈቱ። ክትቅፅልዎ እቲ ትደኽምሉ ዘለኹም ዋጋ ኣብ መወዳእታ ኣብ ፍሪኡ ክትርእይዎ ምዃንኩም ጥራሕ እየ ክገልፀልኩም ዝፈቱ። የቐኒየለይ፣ ክብረት ይሃበለይ። ኣዝየ ዘመስግነኩም፣ ኣዝየ ዘፍቅረኩም። ሰናይ ለይቲ። ኦኬ፣ ታንክ ዩ፣ ክቡር ጋሻና ኣቶ ሚካኤል ዓንዳይ ኪዳነ። ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ሜና ኣኽቢርካ ንነዊሕ ሰዓታት ብዘይ ዕረፍቲ ሕጂ እውን እናመስገና ነቲ ሒዝካዮ ዘለኻ ኣርእስትን ቃልስን ዓወትን ብልፅግናን እምነየልካ ከም ገዛ። ኣብ ቀጻሊ እውን ኣርእስትታት ኣድላይ ትብሎ ናብ ህዝቢ ክቐርብ ኣለዎ ትብሎ ኣርእስቲ እንተሎ ገዛና ክፉት እዩ። You are always welcome። ሕጂ እውን ደጊመ ታንክ ዩ ብሽም ኩሎም ተኸታተልቲ ፌስቡክን ብኢንተርኔትን ዝከታተሉና እውን እንዳመስገና የቐኒየልና ክቡር ጋሻና። ኣብ መንጎ ከም ገለ እዮም ወዲቖም ዝመፁ ሁና እንዲዮም ሕቶ እንተዘይብልኩም ኣብ ሪጋ ዘለኹም ጋሻና በዚ ኣጋጣሚ ከፋንዎ ኣፍቅዱለይ። ሕቶ ኣገዳሲት ሕቶ ኣላ እንድሕር ትብሉ ኾንኩም ግን ይቕሬታ እንዳሓተትኩ እየ ንጋሻና። ኣብ ሪጋ ዘለኹም ሕቶ ኣላትኩም ዶክተር ተመሊስካ ሓንቲ ወይ ንፅዋዕካ ነርና ጎተና ነርካ። ሶሪ ሶሪ፣ ኣውዲቓትካ ሕቶ ተላትካ ናይ መጨረሽታ ዓድል ክንበካ ኢና ጋሻና። ወል ኢደ ኣልዒለ ከለኹ እታ ሓፃር ተኣሽሙ እየ ክብል ማለት እዩ። ማለት ኣብ ኣይተኸታተልኩን። መጀመርያ እቲ ኩሉ ግዜ ዝግበር ነቲ ገዛ ከመስግን ይደሊ። ናይ ብሓቂ ከዓ ነዚ ኣስተምህሮ ሎም ዘብኩሞ ከዓ ኣገዳሲ ምንባሩ እየ ክምስክር ዝደሊ። ኣይተኸታተልኮን ግን ካብ ገለ ሕቶታት ክምልስ እየ ሰሚዐዮ። ናይ ብሓቂ እየ ተመሲጠ። ስርሐይ ገዲፈ በቃ ኮፍ ኢለ ክሰምዕ ኣምስየ ማለት እዩ። ስለዚ እዚ ኩሉ ሰሚዐ ስቕ ኢለ ክኸይድ ስለ ዘይደለኹ እየ። ኣገናዕ ክብሎ ይደሊ። ኩሉ ትርኢትኡ ይኹን ዋላ ትሕዝትኡ ዋላ ኣቀራርብኡ ናይ ብሓቂ ብሱል እዩ። ከምኡ ዓይነት ኤርትራዊ ምህላው ከዓኒ ሓበን ይስምዓኒ ማለት እዩ። ስለዚ ኣገናዕ ክብሎ ይደሊ። ቀጻ ኣጆኻ። ከምቲ ክትብሎ ዘምሰኻ እዩ እቲ ቀንዲ ማለት እዩ። እቲ ኩሉ ትብሎ ዝነበርካ ከዓ ሓቂ እዩ። ንሱ እዩ ከዓ እቲ ሓቂ። ስለዚ እቲ ናይ ሎሚ ኣስተምህሮ ህዝቢ ክሰምዖ ብተደጋጋሚ ክደጋገም ከማን ኣገዳሲ ኮይኑ ይስምዓኒ ማለት እዩ። ምክንያቱ ኣገደስቲ ዝኾኑ ዛዕባታት ኣልዒልካ መሊስካ ኢኻ። ናይ ብሓቂ ከዓ ማለት ትብዓት ጥራይ ዘይኮነሲ ዓቕምን ብስለትን ናይ ልቢ ምሉእነትን ዝሓትት እዩ ከዓ ነይሩ ማለት እዩ። ስለዚ ከምኡ ዓይነት ብቕዓት ምህላውካ ክመስግነካ ይደሊ፣ ኣገናዕ ክብለካ ይደሊ ደጋጊመ ማለት እዩ። እቲ ኩሉ ትብሎ ዝነበርካ ናይ ባህሪ ፀገም ዘለዎም እምበር ንዝኾነ ማሕበራዊ ጉጅለ ኤርትራ ወኪሉ ኣብዚ ፓልቶክ ይኹን ዋላ ኣብዚ ማሕበራዊ ሚድያ ዝመፀ ሰብ ከም ዘየለ ኩላህና ንርዶ እዩ ማለት እዩ። ስለዚ ናይ ባህሪ ፀገም ዘለዎም ሰባት ብኡ ተፀጊዖም ዝመፁ ምዃኖም ኣስሚርካሉ ኢኻ። ንሱ ኢኻ እቲ ሓቂ። ስለዚ ንፍትሒ ደው ምባልካ፣ ኣብ ጎኒ ፍትሒ ደው ምባልካ ከዓኒ ናይ ብሓቂ ኣገዳሲ እዩ እሞ ከመስግነካ ስለ ዝደለኹ ጥራይ ኢደይ ኣልዒለ። ሕቶ የብለይን፣ ብዙሕ እውን ኣይክምድርን እየ። ኣገናዕ ክብለካ ስለ ዝደለኹ እየ። ናይ ብሓቂ ደጋግሞ እዚ እየ ክብለካ ዝደሊ። ናይ ብሓቂ ዘሐጉስ እዩ። ተኣሽሙ ዘይብሉ እሱ እዩ እቲ ኩሉ ትብሎ ዝነበርካ ዋላ እቲ ቻለንጅ ዝበሃል ናይ ፅገና ዶ ናይ ገለ ዶ ገለ ዝበሃል ዝነበረ you are on the currency እሱ እዩ እቲ ሕጂ ንስኻ ትብሎ ዝነበርካ እቲ ሓቂ። ደሓን በቃ ሕጂ ከይንውሕ ጥራይ ሞራሊ ዝሰምዕ ስለ ዘምሰኹስ ኣጆኻ ጎንኻ ኣለና ክብለካ ስለ ዝደለኹ ጥራይ እመኒ። የቐንየልና ሕድሪ ጀጋኑና ከዓኒ ፅቡቅ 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 መደብ እዩ ነይሩ። ከልካ ናይ ብሓቂ በቃ ተባዕ ተባዕ ኤርትራዊ በቃ እሞ ዓወትን ኣሳልጦን ኣቦታትካ እዮም ዝብሉ ከምዚ ክኸውን ከሎ ብርክኻ ይፅናዕ እዮም ዝብሉ እሞኒ ብርክኻ ይፅናዕ። ስለዚ ኣብ ዓወት ከዓ ክንራኸብ ኢና ኣጆኻ። ኣሜን። የቐንየለይ፣ ክብረት ይሃበለይ። ኦኬ፣ ታንክ ዩ ዶክተር፣ ታንክ ዩ ክቡራና ኣቶ ሚካኤል ዓንዳይ ኪዳነ፣ ታንክ ዩ። እሞ በዚ ኣጋጣሚ ክቡራት ኣሕዋት ጋሻና ነቲ ዘሎ ርእይቶዋ ክከታተሎ ክሰምዖ እታ ማይክ ደሓን ክትገድፋ ትኽእል ኢኻ። ቁሩብ እንዳተንቀሳቐስካ ማይ እንዳሰተኻ ንነዊሕ ኢና ሒዝናካ። ክቡር ጋሻና ኣብ መንጎ ግን ቅድሚ ናብ ክስታይ ምእታውና ናብ ርእይቶን ለበዋን ሓንቲ ንዕረፍቲ ተቐሪባ ዝነበረት ሓድነትና ኣለኹ ዶ? ኣብ ቀረባ ኣለኺ? ሓንቲ ክስታይ ክንገብር። ኦኬ፣ ደሓን ጋሻና እሞ ሪላክስ ኩን። ረድሃ በርሃ ንእሽተይ ኣድሓን ኣይንንውሓን ኢና ከማን ምእንተ ታንክ ዩ፣ ታንክ ዩ ሓድነትና። ናይ ብሓቂ መሳጢ ክስታይ። ታንክ ዩ። ጥዕምቲ ናይ ትግረ ደርፊ። እስከ ከነልዕለልኩም እቲ ካፓታትና እሞ ደሓር ጸባይ ክንወስዶ እዚ ካፓታት። ኦኬ። ናብ ርእይቶን ለበዋን ክንሰግር ኢና ክቡራት ተኸታተልትና። ርእይቶን ለበዋን ከምቲ ኩሉ ሻዕ 7 ክሳብ 10 ደቂቕ እንዳተጠቀምና ንድሕሪና ዘሎ ሪጋ እናሃብና ክስታይ ክንገብር። ኣብ ዘለኹም እንድሕር ኣብያን ጸናሕኩም ገሊኹም ማይክ ምትሓዝ ክትኣብየኩም እያ። ወፂኹም እተው ኣብ ሪጋ ዘለኹም። ታንክ ዩ ክቡራት ተኸታተልቲ። ኣብኡ ከላ ሓበሬታ ዝመፀትንላ ንዕለት 19 ወርሒ 6 2019 ኣብ ሃገረ ሆላንድ ደንሃግ ዓብዪ ህዝባዊ ዴሞንስትሬሽን ኣብ ድሮ መዓልቲ ስዋኣትና ክግበር ተዳልዩ ኣሎ ኣብ ሃገር ሆላንድ። ኣነ ሓደ ይግደፍ ኣለኹ፣ ዘይተዛርበኒ ሓይሊ መንእሰይ፣ እዚ ጋሻ። ሶበል፣ ኣብቲ ናይ ሱሌማን ሓሰን ክህበኩም ዝወዓለ ጃህራ፣ ኣብኡ ኣውጺኹሞ ትኾኑ፣ ኣተንፊስኩም ትኾኑ። ሕጂ ካብኡ መጺኹም ኣይትረብሹ። ተረዲእኩም ኣሎ? እቲ ቆንስል ምሳኹም ሓዲሩ ምሽ ኣብ ፓልቶክ ኣሎ? ኣብኡ ወዲእኩሞ ክትኮኑ ተስፋ እገብር። ኣብኣ ከላ እታ ሓበሬታ ንዕለት 19 ወርሒ 6 2019 ኣብ ሃገረ ሆላንድ ኣብ ደንሃኽ ዓቢ ደሞንስትሬሽን ናብ ሚኒስተር ወጻኢ ጉዳያት ሆላንድን ናብ ቆንስላዊ ጉዳያት ህግደፍን መልእኽቱ ከብጽሕ ህዝቢ ኤርትራ ዓቢ ሰላማዊ ሰልፊ ኣዳሊልኩም ኣሎ። ኣብ በልጅም ዘለኹም፣ ኣብ ዶባት ናይ ሆላንድ፣ ኣብ ጀርመን ዘለኹም እውን ኩልኹም ኣፍቀርቲ ሃገርን ህዝብን ኤርትራ ነዚ ውዕሎ ክትሳተፍዎ ሆላንድ ዕድምኹም። ኣብ ሆላንድ ንዕለት 19 ወርሒ 6 ሓብርዎም ንትፈልጥዎ ሰብ ኣብ ሆላንድ ዝቕመጥ ዋላ ደዊልኩም ከምዚ ኣሎ ተቐሪቡ። ናይ ግድን ኣይኮነ ኣዝማሪኖ ትፈልጦም ኣብ ሆላንድ ዘለዉ ደዊልካ ከምዚ ኣሎ ኢልካ ገለ ትሕብሮም። ኦኬ፣ ኣብ ቀጻሊ እቲ ዘድሊ ቴሌፎናት መራኸቢ ኩሉ እቲ ተቐሪቡ ዘሎ ክስታይ ክንሕብረኩም ጸገም የለን። ናብ ርእይቶን ለበዋን ክንከይድ ኢና ክቡራት ኣሕዋት። ጎተና ኣለኻ ተኾንካ ጎተና፣ ጎተና። ያ ኣለኹ። ዌልካም ጎተና፣ ጎ ኦን። ኦኬ፣ ወል ዶክተር ጽዩ ኣመስጊኑ፣ ኣይ ቲንክ ናይ ኩላህና ኮይኑ ዝስምዓኒ። ደጊመ ከመስግኖ ደሊ። ኣዝዩ ዘይነሓፊ ዝኾነ ኣቀራርባ፣ ማለትሲ ክንመሃረሉ ብንኽእል ኣገባብ ብሱል ኣቀራርባ ገይሩ እዩ ኣቕሪብዎ ሓውና ሚካኤል ዓንዳይ። ነዚ ኸዓ ናይ ብሓቂ ክነመስግኖ ግባኣና። ዝተፈላለዩ ጉዳያት ኣልዒሉ፣ እቲ ናይ ጽገና ዝብል ካብቲ እዮም ዘካትዑ ነጥብታት ወይ ብዙሕ ግዜ ተደጋጊሞም ዝሕተቱ ነበሩ ሕቶታት ሓደ ነይሩ። ካልእ እዚ ናይ መን ይተዓደም መን ኣይተዓደም ዝብል እሱ እውን ከምኡ ኣካታዒ ሕቶታት ነይሩ ማለት እዩ ተደጋጊሙ። ኣብዚ ዝሃቦ ርእይቶ ከም ዘለዎ ቅቡል ኮይኑ እቲ ኩሉ ከም ዘለዎ ኣነ ደስ ብለኒ። ምናልባት ኣብታ ናይ ጽገና ትብል ቁሩብ ክውስኸላ ዝደሊ ኣብኡ ነገር ኣላ። ኣብታ ናይ ዓንደ ብርሃን እውን ቁሩብ ኣብቲ ናይ ጽገና ዝብል ብመሰረቱ ኣነ ክሰምዖ ከለኹ ንመን እዩ ንሚካኤል ዓንዳይ ኣብቲ ብምሉኡ ዝህቦ ዝነበረ ሓሳባት እቲ ጽገና ካብ ላዕሊ ጀሚሩ ስጋዕ ታሕቲ ይጸገን ዝበለ ኮይኑ ኣይተሰማዓኒ ንዓይ። እቶም ብሓላፍነት ተሓተቲ ዝኾኑ ኣብ ላዕሊ ዘለዉ እቲ ርእሲ ናይቲ ስርዓት ብሕጊ ክሕተቱ ምእንቲ እሳቶም ሕጋዊ ዝኾነ ኣተሓሕዛ ክግበረሎም፣ እሳቶም እውን እንተኾነ ብታሽሙ ዘይኮነ ብሕጋዊ እሳቶም ንህዝቢ ዘይሃብዎ ዘይፍትሓዊ ኣሰራርሓ ኣብ ልዕሊኦም ክድገም የብሉን። ብፍትሓዊ ኣሰራርሓ ክንትክኦ ኣለና ዋላ ኣብኣቶም እውን እንተኾነ እዩ ዝብል ነይሩ። ግን ክእለዩ ከም ዘለዎም ከዓ ይሕብር ነይሩ እቶም ኣብ ላዕሊ ዘለዉ። እቲ ካልእ ግን ይብል ነይሩ፣ ቀይርና ናበይና ክንሰዶ? ሕጂ ነዚኣ ከም ሓንቲ ምሳሌ ገይሩ ዘምፅኣ እንታይ ነይራ? ንኣብነት እቲ ኣብ 91 ግዛእቲ ክንስዕር ከለና ዝሰዓርናዮ ኦራላቱ ተሸኪሙ ካብ ሃገር ወፂኡ ይኸይዱ፣ ናብ ሃገሩ ይኸይዱ። እዚ ሕጂ ዘሎ ሓይሊ ከ ናበይ ክኸይድ ይኽእል? ምክንያቱ ኣብ ሃገሩ እዩ ዘሎ፣ ንገብሮ ነገር የብልናን። ስለዚ እቲ መሰረታዊ ሱር ነቀላዊ ጽገና ምግባር ማለት እንታይ እዩ ክንርድኦ ክንክእል ኣለና። ብድሕሪኡ እውን እታ ሃገርሲ ክትቅጽል ኣለዋ ዝብል መረዳእታ እዩ ዝህብ ነይሩ። ኣነ እውን ጽቡቕ ከም ዘለዎ እዩ ዝቕበሎ። ምናልባት ኣብኣ ሓንቲ ክውስኸላ ዝደሊ፣ እቶም ኦራላቶም ሓዲጎ ሒዞም ዝኸዱ እውን ብድሕሪኦም ገዲፎሞ ዝኸዱ ነገር ከም ዝነበረ እዩ ንዓይ ዝስምዓኒ ሚካኤል ሓወይ። ምናልባት ኣብ 91 ዝነበርና ሽዑ ኣጓብዝ ኣወዳት ዝነበርና ንዝክሮ ነገር ኣሎ። ዋላ ክንዲ ዝኸፍአ ይኽፋእ እቲ ስርዓት፣ ትካላዊ ኣሰራርሓ ግን ነይሩ እዩ። ኣብ ደርጊ ትካላዊ ኣሰራርሓ ነይሩ እዩ። ሕጂ ኣብቲ ሽዑ ዝገበርናዮ ጥራይ እቲኦም ብኦራላቶም ተጻዒኖም ዝኸዱ ጥራይ ኣይኮናን ጽዒና ሰዲድና፣ ዋላ እቲ ትካላዊ ኣሰራርሓ እውን ኣበላሺና ኢና ሽዑ። ጨርሹ እቲ ትካላዊ ኣሰራርሓ ዝበሃል ክትንከፍ ዘይግብኦ መዓት ክኢላዊ ዓቕሚ ናይ ኤርትራዊ ዝነበሮ ትካላዊ ኣሰራርሓታት የዕኒናዮ ኢና። ነቶም ኣብኡ ዝነበሩ ኣብቲ ትካል ነቲ ትካል ትካል ክኸውን ዘኽኣልዎ ኤርትራውያን ከዓ ወይ ኣልጊስናዮም ወይ ከዓ ኣብ ልዕሊኦም ዘይፈልጡ ብግድምና ጥራይ ዝረኣዩ ተጋደልቲ ኣምፂና ከም ዝቆፃፀርዎ ጌርናዮ። እቲ ትካል ከዓ ተበላሽዩ። እቲ ሽዑ እውን ሓስበ ሱር እዩ እቲ ሓሳብ ነይሩ። ሱር ነቀላዊ እኮ እዩ። በቃ ደርጊ ምስ ኩሉ ኩሉ እንተኣሽሙ ይጥፋእ ዝብል እዩ ነይሩ። ሕሉፍ ሓሊፉ ዋላ ኣብቲ መንእሰይ ወለዶ እውን እዚ ናይ ደርግ መንእሰይ ስለ ዝኾነ ዘይረብሕ እዩ፣ ክቕየር ኣለዎ፣ በቃ ንኤርትራ ክመስል ኣለዎ፣ ናይ ኤርትራዊ ጅግንነት ክሕዝ ኣለዎ ተባሂሉ ሳዋ ክፍጠር ከሎ ካብቶም ዝፈጠርዎ ሓደ ምኽንያታት እዚ እዩ ነይሩ። ነቲ መንእሰይ ሃገሩ ዝከላኸል ብቑዕ ዜጋ ኣብ ክንዲ ትገብሮ ኣቦታቱን ኣያታቱን ዝሓለፍዎ ክሓልፍ ኣለዎ፣ ብኡ ክመሃር ኣለዎ ኢልካ ነቲ ኩሉ መስተንክር እሳቶም እውን ፈትዮም ዘይኮነስ ከይፈተው መግዛእቲ ክሰጉ ኢሎም ዝሓለፍዎ ንዕኡ ንርእሱ ክደግሞ ኣለዎ ክፈልጦ ኣለዎ ብዝብል ማለት ክሽለም ዝግብኦ መቕፃዕቲ ዓይነት እዩ ተቐፂዑ። እዚ ብመሰረቱ ናይ ደርግ ሰረት ክጠፍእ ተባሂሉ ዝተገብረ እዩ። እዚ ኩሉ እዚ ንሃገርና ናበይ ኣብፂሕዋ ከም ዘሎ ከዓ ንሪኦ ኣለና። ብዘይ ትካል ተሪፋ። ብውሕዱ ኣብ ግዜ ደርጊ ማሕበር መፅሓፍ ቅዱስ ዝበሃል ነይሩ፣ ማሕበር መምሃራን ዝበሃል ነይሩ፣ ማሕበር ናይ ድኹማን ዝበሃል ነይሩ፣ መዓት ማሕበራት ነይሩ። ኣብ ድሕሪ ነፃነት ዘይቀፀለ ክቕፅል ከዓ ዘይተፈቕደሉ ትካላዊ ኣሰራርሓ ጭርሹ ፈሪሱ። እሱ ዘምፅኦ ሳዕቤን ከዓ እንሀለ ስጋዕ ሕጂ ንኽፈሎ ኣለና፣ ንሕመለሉ ኣለና። ስለዚ እቲ ማለት እቲ ኩሉ ካልእ ከም ዘለዎ ልክዕ እንዲ ሚካኤል ሓወይ፣ ምናልባት ኣብዚኣ እውን ኣነ ክምልኣልካ ምደለኹ። ማለት እቲ ዝጠቕመካ መሓዝ ንሪኦ ነርና ኢና። ብወረቐት ጌርካ ፈሪምካ ገንዘብ ምውሳድ እንታይ ዝዓብስ እዩ? ወረቐት እዚ ደርጊ ዘልመደኩም ስርዓት እኮ እዩ። ወረቐት ኣይትበሉ፣ በቃ ብእምነት ንስራሕ ዝበሃለሉ ሰዓት ነይሩ። ትካላዊ ኣሰራርሓ ምፍራስ እዩ። ናይ ኢትዮጵያ ጥራይ ኣይኮነን፣ ዝዓለም ለኻዊ ኣሰራርሓ እዩ። ናይ ኦዲቲንግ ሲስተም እዚ ኩሉ እዚታት እዚ ጀስት መልክዑ ዝቀየረሉ እዩ ነይሩ። እቲ ኣብ ደርጊ ዘጥረዮ ክእለት ክደግሞ ኣብ ድሕሪ ነፃነቱ ዝደሊ ዝነበረ ክእለት ንኸይደግሞ ኣብ ዝፈርሓሉ ሰዓት እዩ ነይሩ ኣብ 90ታት። ስለዚ እቲ ሱር ነቀላዊ ለውጢ ንኤርትራ ማዕረ ክንደይ ኣሰንኪልዋ ከም ዘሎ ንሪኦ ኣለና። ትካላዊ ኣይወረሰን እቲ ዘሎ ስርዓት፣ ትካላዊ ኣሰራርሓ እውን ኣይፈጠረን። ናቱ ውፅኢት ከዓ ንሪኦ ኣለና እሞ ንዓኣ ምናልባት ብኸምኣ ማዕረ ክንደይ ከም ደሃስየካ ሓደ ዝፀንሐ ትካላዊ ኣሰራርሓ ምፍራስ፣ ሱር ነቀላዊ ለውጢ ምምፃእ ክንደይ ከም ዝሃሲ ጥራይ ኣብ ውሽጢ ሃገር ዘይኮነ ዋላ ንመግዛእቲ ክትሰጎ ከለኻ እውን የብለካ እዩ። ኣብ ጥልያን ዝተኣታተወ፣ ኣብ እንግሊዝ ዝተኣታተወ ሃይለ ስላሴ ኣይተንከፎን፣ ደርጊ ኣይተንከፎን፣ ከም ዘለዎ እዩ ዝቕፅሎ ነይሩ። እቲ ኣሰራርሓ ኣይተንከፎን። እዚ ስርዓት ግን መፂኡ ደሽደሽ ኣቢልዎ እዩ ንኩሉ። ትካላዊ ኣሰራርሓ ኣጥፊኡ እዩ ኤርትራ። ስለዚ እዚ ቁሩብ እዚኣ ክምልኣላ ምደለኹ። ኣብቲ ናይ ኩሉ ዝተባህለ ልክዕ ኮይኑ የሕዋት፣ ምናልባት ሓንቲ ተደጋጊማ ትመፅእ ኣላ፣ ሕጂ እውን ከም ሕቶ ድያ ከም ርእይቶ ክትቀርብ ተፈቲና ዝነበረት፣ እዞም ዓበይቲ ኣብ መሪሕ ክመፁ የብሎምን፣ ጥሮታ ዝወፁ ኣብ መሪሕነት ክመፁ የብሎምን። ብመሰረቱ ሕጂ እውን ንዲሞክራሲና ንዳፋእ ዘለና፣ ንዲሞክራሲና ንዕምፅ ዘለና፣ ንፍትሒና ንጉምፅፅ ዘለና። ሰብ ዕድሚኡ ኣኺሉ ኣይኣኸለን ዝውስን ህዝቢ እዩ። እዚኦም ይወሰኑ፣ እዚኦም ይመረፁ ኢልካ ኣይኮንካን ተምፅኦ። ክምረፅ ደልየ ዝበለ ሰብ ስጋዕ ኣእምርኡ ስጋዕ ብጥዕና ዘሎ፣ ክሰርሕ ዝኽእል ኣካላት ስጋዕ ዘለዎ ኣብ ዝኾነ ሰዓት ክምረፅን ይኽእል እዩ። ይኽእል እዩ። ማለት እቲ ኢልካ ተኣሽሙ ንገብሮ ነገር ክኸውን የብሉን። እዚ ንዲሞክራሲ ኢና ንሃሲ ዘለና፣ ንፍትሒ ኢና ንሃሲ ዘለና። ዝኾነ ይኹን ኤርትራዊ ዜጋ ዓቕሚ ኣለኒ ንሃገረይ ከገልግል ድልው እየ እንድሕር ኢሉ ክውስኖ ዘለዎ እቲ ህዝቢ እዩ። ብዝሒ ኣድመፅቲ እንተረኺቡ ኣብ ሓላፍነት ይመፅእ። ኣድመፅቲ እንድሕር ስኢኑ ከዓ ኣብ ሓላፍነት ይግለፍ፣ ኣይመፅእን። ተመክሮ እኮ ኣንኳይ ዶ ብደረጃ ሃገር ዋላ ብደረጃ ሓንቲ ኣሶሲዬሽን፣ ሓንቲ ማሕበር ከማን ምኩራት ኣብኣ ዝፀንሑ፣ ከገልግልዋ ዝፀንሑ፣ ብፍልጠት ዝሓሹ ሰባት ትገድፈሉ ኢኻ። ከም ዘለዎ ይኮንካ እንትቕይሮ ንሓደ ኣሰራርሓ። ዋላ እዚ AGM ንብሎ ኣብ ከክልተ ዓመት ዝግበር፣ ኣብ ሓደ ዓመት ዝግበር ምቕያር፣ ኖ ኖ፣ እቲ ዝፀንሐ ኣሰራርሓ ምእንቲ ክተላልይዎም እስኻትኩም ፅንሑ ዝበሃሉ ሰባት ኣለዉ ብመደብ። ኩሉ እቲ ቦርድ ኣይቅየርን እዩ። እቲ ዝፀንሐ ኣሰራርሓ ናብቲ ዝቕፅል ክሓልፍ ምእንቲ ዝግበር ሕድገታት ኣሎ። እዛ ሃገር እዚኣ ከዓ መንእሰይ መሓዙ ዘይተርፍ እዩ። ባዕሉ እውን እኮ እቲ ጀነሬሽን እውን እኮ ከገድደና እኮ እዩ። ከከም ዕድሜና ከከም ኣዋልዳና እንተኸድና ናይ ግድን ዜሮ ዜሮ ኣብቲ መንእሰይ እዩ ዝመፅእ። እቲ ዓብ እንዳበለ እንዳብቅዐ ክኸይድ ከሎ፣ ብሞት እንዳተፈለየ ክኸይድ ከሎ፣ እቲ ንእሽተይ ከዓ ቦትኡ እንዳሓዘ እንዳተከ እዩ ዝኸይድ። ቅድሚ እግዚኣብሔር መፂና ግን እስኻ ተገለፍ፣ እስኻ ምፃእ ክንብል ቁኑዕ ኣይኮነን። ልክዕ ከም በዓል ዓንደ ብርሃን፣ ልክዕ ከም በዓል ኣድሓኖም ገብረ ማርያም፣ ልክዕ ከም በዓል ዓብደላ ኣደም ወይ ካልኦት ካልኦት፣ በዓል ዶናልድ ትራምፕ ደቂ 70 ዓመት እዮም ሃገር መርሑ ኣለዉ። ሃገር መርሑ ኣለዉ። ደቂ 70 ዓመት ኢኹም ጡረታ ክትወፁ እዩ ዝግባኣኩም ተባሂሉ ኣይተበሉን። ህዝቢ መሪፅዎም መፂኦም ይሰርሑ ኣለዉ። ኤርትራ ከዓ ከምኡ ዓይነት ዲሞክራሲ ክተንፀባርቕ ዳይ ዘለዋ እምበር፣ ኣምፃ ኣቢልካ ብዝኾነ ባይቶ ተረኺብካ ክስቶ ክመፅእ የብሉን ብዕድሚኡ፣ ክስቶ ክመፅእ ኣለዎ ብዕድሚኡ፣ ከምኡ ዝበሃል ደረት ናይ ዕድመ እውን ክነቐምጥ ቁኑዕ ኣይኮነን። እዚ ብኣንፃር ሕጊ ክንሪኦ ከለና እውን ዲስክሪሚኔሽን እዩ። ናይ ዕድመ ዲስክሪሚኔሽን ነካይድ ኣለና። ብፆታ፣ ብዕድመ፣ ብዘርኢ፣ ብሃይማኖት ኣምፂኻ ንሰብ ካብቲ መሰሉ ኣይተዓግቶን ኢኻ። ስለዚ ዕድመ ከም ሓደ ፋክተር ጌርኩም ተምፅዎ ኣለኹም። እንድሕር ዕድመ ከም ሓደ ፋክተር ጌርካ ኣምፂኻዮ፣ መቸም ዕድመ ባዕልኻ ኣምፂኻ 70 ክኸውን እየ፣ 80 ክኸውን እየ ኢልካ ተምፅኦ ነገር ኣይኮነን። ባዕሉ ዝመፃካ እዩ፣ ተፈጥሮ ዘምፅኦ ጉዳይ እዩ። ስለዚ ምስ ተፈጥሮ ምፅባእ ቁኑዕ ኣይኮነን። ከገልግል ይኽእል ድዩ እቲ ሰብ? ቁሩብነት ኣለዎ ድዩ? ብቕዓት ኣለዎ ድዩ? ድሌት ኣለዎ ድዩ? ነዚኦም ኢና ቅድም ነምፅእ። ድሓር ነዚኦም ኣብ ግምት ኣእቲና ሽዑ መሰሉ እንድሕር እቲ ህዝቢ እንድሕር ኣድሚፁ መሰሉ ረጋገፀሉ እንድሕር መፅኻ ኣይወሃበካን ይበሃል። ብከምዚ መስርሕ እዩ ክሓልፍ ዘለዎ እምበር ኣብ ሓደ ባይቶ ኮንካ ስለ ዝነደርካ፣ ዓብዩ ኣይምፃእ ስለ ዝበልካ እዚ እሞ ንፍትሒ ምጉምፃፅ ጥራይ እዩ ክኸውን፣ ካልእ ዋላ ሓንቲ ኣይክኸውን እዩ። ያ፣ ቴንክ ዩ፣ የቐንየለይ። ኦኬ፣ ታንክ ዩ ጎተና። ብቐደሙ ደይ ንኣሽቱ እዮም ነይሮም በዓል ኢሳያስ ክመርሑ ከለዉ። ንኣሽቱ ዝመርሑ እንታይ ፅቡቕ ረኺብና ኢና? ደቂ 19፣ ደቂ 20፣ ደቂ 1፣ 22። እዋ፣ እዎ፣ ጉጅምጅም፣ እንታይ ረኺብና ኢና? ንኣሽቱ ካብ ንብል ብቕዓት ቀዳምነት። እወ፣ ከምኡ እዩ ዝመስል ዘሎ። ኣነ ጨጓር ዳንጋ ኣለኻ ዶ? ኣነ ጨጓር ዳንጋ፣ ኣነ ጨጓር ዳንጋ ኣለኻ ተኾንካ ናትካ እያ ታሪካ። ኣነ ጨጓር ዳንጋ ትሰምዓኒ እንድሕር ዘየለኻ፣ ሰናዩ ኣለኻ ዶ? ሰናዩ፣ ሰማዩ፣ I think። ሰማዩ፣ ሰማዩ ተዘየለኻ፣ ዕባይ ማይ ተመናይ ኣለኺ ዶ? ዕባይ ማይ ተመናይ። ኣብ ሪጋ ዘለኹም ባበጃኹም ምልክት ሃቡና። ገስጋሲ ኣለኻ ዶ? ኣንቱም ሰባት፣ እዚ ሪጋ ባን እንዳ ህግደፍ ኣይኮነን። ኣለኹ ድያ ኣነ ኣዝማሪኖ? በትሎም ኣለኹ ዶ? ወፂኦም ይእተው፣ ምናልባት ሬድ ስለ ዝፀንሓት ሩም ክትገብሮም ትኽእል። እወ፣ ወፂኦም እተው እኮ ንብሎም ኣለና፣ ንሕሮም ኣለና። ኣብ ሪጋ እንዳወፃኹም እንዳኣተኹም እዩ። እቶም ዘለዉ ግን ምልክት ዝህቡ ዘለዉ እስከ ፈትንዋ ክንወርዶ። ወይለ፣ ብሓንሳብ ሓደ ይብና። ሃሎ፣ ገስጋስ ክትቅጽል ዶ? ከመይ ውዒልኩም ኩልኻትኩም እሞ? መርሓባ፣ ቀጽል በል። ደህና ኣለኻ? ኣነ ቅድሜኻ ነይረ ገስጋሲ። ሓራይ፣ ሓራይ። ኣው፣ ኣነ እኳ እንታይ ክብል ደልየ ሕጂ፣ ኩልኹም ሰብ እሞ ኣብዚ ገዛ ዘለኹም ኣጋጣሚ፣ ሸዋተይ ከመይ ኣለኺ? ኩሉ ሰላም ዶ? ኩልኹም ሰላም። ሓይለ መንእሰይ ከኣ ናይ ብሓቂ፣ ትድነቕ መንእሰይ ኢኻ፣ ከም ዝሪኦ ዘለኹ ናይ ብሓቂ። ኣነ ነዚ መንሽሙ ነዚ ሓውና ሚካኤል ዓንዳይሲ ናይ ብሓቂ መንፊት ናይዚ ቃልሲ መንፊት ኮይኑ ኣሎ። ምኽንያቱ፣ ኩላህና ነቶም ኣብቲ ደለይቲ ፍትሒ ኢና ንብል ዘለናሲ ነብስና ክንፍትሽ ይግብኣና እዩ። ነቲ ስርዓት እንዳመረርና ፍትሒ እንዳበልና ግን እቲ ስርዓት ዝሰርሖ ኢና ንሰርሕ ዘለና። ስለዚ፣ ካብቲ ስርዓት ዝፈልየና ደለይቲ ፍትሒ ኢና ኢልና ነብስና ብፍትሒ ስለ ንጽዋዓ ጥራሕ እዩ። ናይቲ ስርዓት እንዳሰራሕኻስ ደላይ ፍትሒ ምባል ብኣፍካ ደኣ ንሱ ፍትሕን ዲሞክራስን ኢልና። ስለዚ፣ ብሓቂ ሕጂ ካብ ሕሉፍና ንመሃር፣ ደጋጊምና ሕጂ እውን ንመሃር። እዚ ዝኸይድ ዘሎ ፍጽም፣ ፍጽም ንህዝቢ ዘርብሕ ኣይኮነን። ዓመጽ ዘንግስ፣ ንውጹዕ ዝውጽዕ፣ ገና ነቲ ህዝቢ ኣብ ዝተበራበረሉ ህዝቢ እንደገና ሞራሉ ሰይሩ ንድሕሪት ዝምልስ እምበር ንህዝቢ ዘዕውት መገዲ ኣይሓዝናን። ምኽንያቱ ኣብዚኣ ትኸይድ ዘላ ሕጂ እውን ንዓመፅቲ እምበር ንህዝቢ ኤርትራ ተርብሖ እያ ትኸይድ ኣላ ኣይንብልን ኢና። ሕጂ ኣነ ንምከል ዓንዳይ እየ ከመስግን ኣቢለ፣ ምክንያቱ ኩሉ እቲ ዝሃቦ ክከታተሎ ፀኒሐ ፌስቡክ ኮይነ ናይ ብሓቂ ዝድነቕ እዩ። ስለዚ ሕጂ እውን ኣንቱም ደለይቲ ፍትሒ ነብስና ንፈትሽ። ብዓመፅ ድሕሪ ሕጂ ድሕሪ ዓማፃይ ዓማፃይ ኣይገዝኣናን እዩ። ፍትሒ እየ እንዳበልካ ፍትሒ እንዳረገፅካ ዝኸይድ፣ ንበይንኻ ንነብስኻ ፍትሓዊ ትገብራ፣ ተጋዳላይ ክንስኻ ተጋደልቲ ኣይቀርቡን እዮም። እቲ ዋ ንዛረቦ ንፍለጥ። ሰብ ይምልክ ዓሻ ኣይኮነን ህዝቢ ኤርትራ ይዕዘብ ኣሎ። ስለዚ ሕጂ እውን ኩሉ ተዛሪብኩም ኢኹም፣ ነብስና ንፈትሽ። ስጋብ ሕጂ ፍትሒ ዝበሃል ነገር ንፍትሒ ዝቃለስ ኣይረኣኹን። ነቶም ንፍትሒ ዝቃለሱ መሳኪን ግን እቲ ርእሲ ዝመሽመሸ ከምቲ ስርዓት ኣብቲ ተቃውሞ ዝበሃል ብድሕሪት ኮይኑ ስለ ዘዕገርግሮ ፍትሒ ተፀቒጡ ፍፅም ደለይቲ ፍትሒ ኣይኮነን ዝመርሕዎ ዘለዉ እዚ ጉዳይ እየ ዝብል። ግን በዚ ዓመፅ እዚ ከዓ ዋላ ሓደ ዝግዛእ የለን፣ እኳ ደኣ ነቲ ዓማፂ ስርዓት ነንብሮ። ስለዚ ንኸይንቃለስ ንቃለስ እምበር ንህዝቢ ከምዘይንቃለስ ዘለና ግን ኣነ እውን ከስምረላ። ወዲ ዓንዳይ ዕድመን ጥዕናን ይምነየልካ። ናይ ብሓቂ ቀፅሎ ዝተሓሳሳዚ ኩላህና እውን ነነብስና ንፈትሽ ካልእ ንብሎ ነገር የለን። ዓማፂ ገዝኣንን እዩ። ዓማፂ ተኮይነ ተካልእ እውን ንዓይ እውን ከምዚ ሕሊፍና ሎሚ ሲ ንዓመፅቲ ኣይንግዛእ ኢና ብሓፂሩ። ነቲ ዝያዳ ዓማፃይ ግን ነንብሮ ኣለና እየ ክብል ደልየ። ይደጋግሞ ኣለኹ። ብሩክ ምሸት። ደጋጊመ ንወዲ ዓንዳይ ሕጂ እውን፣ ብጣዕሚ ቀፅሎ እዚ ተሓሳስባ እዚ እንዳበልኩ ብሩክ ለይቲ ክሰምዓኩም እየ። ሓይሊ መንእሰይ እውን ናይ ብሓቂ ዝገዛ ናይ ብሓቂ ደስ ዝብል ገርካዮ ኣለኻ። ንስኻ እውን ናይ ብሓቂ ፅቡቕ መሪሕነት ቀፅል። ቻው፣ ብሩክ ምሸት፣ ወዲአ ኣለኹ። ኦኬ፣ ታንክ ዩ፣ ክቡር ሓውና። ገስጋሲ ኣነ ኸዓ ትዶ ሓይሊ መንእሰይ? ያ። ኣረ፣ ታንክ ዩ። ኣነስ እንታይ እየ ክብል ደልየ? ኣብታ መወዳእታ ዝተዛረባ ሚካኤለ፣ ምናልባሽ ሚካኤለ ካብ ቀደም ንፈልጦ ኢና ዋላ ኣብዚ ፌስቡክ፣ ግን፣ ኣብታ ናይ ሪፎርም ማለት እዩ። ልክዕ ሪፎርም፣ ወይ ድማ ኢቮሉሽን ዝብሎ፣ ከስርሕ ይኽእል እዩ፣ ግን፣ ኣብ ከመይ ዓይነት ኩነታት ከዓ ንኽንብል ኣለና ማለት እዩ። ንኣብነት እንድሕር ርኢና እዚ ናይ ዚምባብወ እውን ክንርኢ ንኽእል ኢና፣ እዚ ናይ ምናንጋግዋ ማለት እዩ። ግን፣ እቲ ቃልሲ ናትና ፍልይ ዝበለ ኮይኑ እዩ ዝስምዓና ኣነ ማለት እዩ። እንታይ እዩ እንድሕር ኢልና፣ ከምቲ ካልእ፣ ኣይኮነን። ወላ ሪፎርም ክመፅእ እንድሕር ኮይኑ እውን፣ እቲ ጠባያት፣ ዝቕየር ኮይኑ ኣይስምዓንን ማለት እዩ። ምኽንያቱ ብሳይንስን ብመፅናዕትን ዝተዳለወ ኣለዎ ኢልካ ክትሕስ ኣነ ክሓስብ ስለ ዘይክእል ማለት እዩ። ምናልባሽ፣ ሚካኤል ዓንዳይ ካብ ቅድም ንሰምዖ ነርና፣ እቲ ፌስቡክ፣ ቀንዲ ነቶም ጀነራላት፣ እንታይ ትገብሩ ኣለኹም፣ ይብል ነይሩ። ምናልባሽ ሕጂ ለዊጥዎ እንድሕር ኮይኑ ሓሳባቱ ማለት እዩ። ሓደ ግዜ ኢሳያስ ገይሹ ከሎ ከምኡ ኢሉ ዝዛረብ ነይሩ ማለት እዩ። ድሓር እውን ኣብ ናይ ገለ ምንቅስቃሳት እውን ምስ ካልእ ኣውራጃታት እውን ኣነ ግን ኦፍ ኮርስ ሕጂ ነቲ ንሚካኤል ክሳዕ ክገብር ዘይኮንኩስ ሓፈሻዊ እቲ ሓሳብ፣ ምናልባሽ ኣብ ጀነራላት እንድሕር፣ ተመርኪስና ጀነራላት፣ ብፍላይ እዞም ዘለዉ ጀነራላት፣ ሓድሽ ሓሳብ ወይ ድማ ነቲ ናይ ሶሻል ኢኮኖሚ፣ ኣብ ህዝቢ ዘሎ ወይ ድማ ነቲ ናይ ህዝቢ ኩነታት ኣፅኒዖም፣ ለውጢ ይገብሩ እዮም፣ ኢለ ኣነ፣ ኣይፅበን እየ ማለት እዩ። ግን፣ ክመፅእ እንተኮይኑ እቲ ለውጢ እውን እቲ ሱር በተኻዊ፣ ዝበሃል ዘሎ ሓዱሽ፣ ዘይኮነ ግን ካብኡ እዩ ናይ ግድን ማለት እዩ። ግን ካብኡ ክኸውን ከሎ ካበይ እንድሕር ኢልና፣ ካብ ሓድሽ ወለዶ መበልኩ ኣነ ማለት እዩ። ከመይ እንድሕር ኢልና፣ ህዝቢ ኤርትራ ካብ ድሕሪ ናፅነት 30 ዓመት የሕሊፉ ኣሎ። ዳርጋ ናብ ክልተ ወለዶ፣ ዝቀራረብ ኮይኑ የሕሊፉ ኣሎ ማለት እዩ። ኣብዚ ዘሎ ወለዶ ከዓ፣ 1000 ግዜ፣ ተማሂሩ፣ እንተኾነ፣ ናቱ ሓሳብ እውን ክህልዎ ይኽእል እዩ ማለት እዩ። ዝሓሸ ናቱ ናይ ቅድም ተማሂሩ እዩ፣ ናይ ሕጂ እውን ተማሂሩ እዩ፣ በዓል እውን ተማሂሩ እቲ ኩነታት እውን ምሂርዎ እዩ። ስለዚ፣ ንሱ ለውጢ ከምፅእ ይኽእል እዩ በሃላይ። ናቱ እቲ ናይ ቀደም ግን፣ ኦልሬዲ በቲ ናይ ቀደም ሓሳብ እዮም ዳርጋ መብዛሕትኦም ነካ ከምዚ ተጎቲቶም ዝኸዱ ኮይኑ እዩ ዝስምዓና ኣነ ማለት እዩ። ስለዚ ዋላ ሪፎርም ክኸውን እንድሕር ኮይኑ ነቲ ጉዳይ ኣብ ወይ ክብለፅሉ ዝኽእሉ ውሑዳት ክብለፅሉ ይኽእሉ እዮም እየ ዝብል ማለት እዩ። ካብቶም ሪፎርም እንድሕር ኮይኑ ካብቶም ኣብኡ ዝፀንሑ ማለት እዩ። ስለዚ እቲ ሱር በተኻዊ ዝበሃል ዘሎ ከምዚ ናይ ግድን ካብ ካልእ መፂኡ ሪቮሉሽን ገይሩ ንኩሉ ክድምስሶ ዘይኮነስ ናይ ግድን ካብቲ ህዝቢ እንድሕር ኮይኑ ሓሳይ ኣይብልን ኣነ ማለት እዩ። ካብ ህዝቢ ኮይኑ ናይ ህዝቢ ኩነታት ዝፈልጥ፣ ናይ ህዝቢ ናይ ሕጂ ጥራሕ ዘይኮነ ታሪክ ዝፈልጥን ልዕሊ ኩሉ ከዓ ኣቃውማ፣ ቁጠባዊ ኣቃውማ ናይ ህዝቢ፣ ደረጃ ናይ ህዝቢ፣ ደርብታት ናይ ህዝቢ ብልክዕ ኣላልዩ ዝቃለስ ወይ ድማ ዝፈልጥ ካብኡ ካብ ህዝቢ ማለት እዩ ክልውጥ ይኽእል እዩ ወይ ድማ ሓድሽ ለውጢ። ሓድሽ ለውጢ ክንብል ከለና ሕጂ ፅገና ጥራሕ ዘይኮነ ወይ ድማ ካልእ ዘይኮነ፣ ሓድሽ እኮ እንታይ ማለት እዩ ብሓፈሻ እቲ ህዝቢ ዝደልዮ ማለት እኮ እዩ። ስለዚ እቲ ህዝቢ ዝደልዮ ከምፅእ ይኽእል እዩ በሃላይ እየ። የቐንየለይ። ኦኬ፣ ታንክ ዩ፣ ታንክ ዩ። ፕሮግራም ኣለኻ ዶ? ፕሮግራም ኣብ ሪጋ ዘለኹም ሓግዙና። ፕሮግራም ዕባይ ስማዕ ዶ ኣለኹ ሓይሊ መልሲ? ኦኬ፣ ትስማዕ ኣለኻ፣ ትስማዕ ኣለኻ። ጎ። ኦኬ፣ ብጣዕሚ ፅቡቕ። እዚ ጋሻና ናይ ብሓቂ ደስ ዝብል እዩ፣ ፅቡቕ ዝዛረብ ንሱ ማለት እዩ። ኣነ ግን ሓሳብ፣ ንእሽተይ ሓሳብ ሂበ ፀኒሐ ማለት እዩ። ዝኾነ ብዙሕ ሓፍ ኮፍ ኣቢላትና ንገሊና ማለት እዩ። ካብዚ ከም ኣድሚን ኮይኑ ዘገልግል ኣዝመሪኖ ናይ ብሓቂ ብጣዕሚ ኣነ ወላ ሓደ ሕማቅ ክፅሕፈለይ ኣይደልን እየ፣ ግን እዚ ገዛ ናብ ገስረጥ ነገር ትወስድዎ ኣለኹም፣ ከም ናይ ማይ ወላ ርስሓት ትወስድዎ ኣለኹም። እቶም ጥዑያት ሰባት ይውክልዎም ኣለዉ ማለት እዩ። በዓል ሓይሊ መንእሰይ ኩልኹም ማለት እዩ፣ በዓል ጎተና ጥዑያት ሰባት ኣብዚ ገዛ ኣለኹም፣ ግን ከምዚ ዓይነት ሕማቅ ኣፀሓሕፋ ገለመታትስ ወጊድ ተበልና ይሓይሽ። ኣብቲ ዝግበር ዘሎ በጃኹም ግን ባ ብጣዕሚ እዞም ደስ ናይ ይብል። ጽሑፍ ብጽሑፍ ወድዎ። ፕሮግራም ሓወይ፣ እዞም ናይ ጽሑፍ ጋዜጠኛታት ኣብቲ ጋዜጣ ግበርዎ፣ እዞም ናይ ራድዮ ኣብ ራድዮ ንገብሮ። በጃኻ ብጽሑፍ ብጽሑፍ ወድዎ። እዛ ብጽሑፍ ዝኾነ ወድዋ። ዝኾነ ደሓን ብጣዕሚ ጽቡቕ እዩ። ጽቡቕ ክኸይድ ኣምስዩ ማለት እዩ። እዚ ሓውና ከማን ኣጋጣሚ ፍሬንድ ምሳይ ፌስቡክ ዋላ ከማን ኣነ ዝቃወመ የብልን። ኣብታ ናይ ጽገና ትብል ዘላ ግን ቁሩብ ቅሬታ ኣላትኒ። ኩሉ ግዜ ጽገና ክንብል ተኮይናስ እንታይ ዓይነት ጽገና እዩ ዝብል ዘለኹ ማለት እዩ። ጽገና ክንብል ተኮይና ኣብቲ ውሽጢ ሃገርና ምስ ኣተና ኢና እቲ ህዝቢ በዓል ክፈርዶ ዝኽእል እምበር ንሕና ጽገና ንባዕልና ንነብስና ዘይተጸገና ጽገና ክንብልስ ማዕረ ክንደይ ሓሳብ ርእስናስ ተፈልዮ ኣሎ እየ ዝብል ብወገነይ ማለት እዩ። ማይክ ፍሪ። ሰላም ሰላም፣ ኣነ እየ ዘለኹ መስለኒ ሪጋ። ሰላም ክቡራት። ክቕፅል ዶ ሓይሊ መንእሰይ? I think ኣነ እየ መስለኒ። ኦኬ፣ thank you, thank you። ከመይ ውዒልኩም? ከመይ ውዒልኩም ጋሻና? Thank you። ፅቡቕ ኣስተምህሮ ነይሩ። ብዘየገድስ ሙሉእ ሙሉእ ምስቲ ኩሉ ኩላትና ክንሰማማዕ ኣለና ዲና ይብልናን፣ ግን ከምዚኣቶም ኣስተምህሮታት መፂኦም ክትዘራረበሎም ኢሂን ምሂን ክትበሃሃለሎም ፅቡቕን ነቲ ንዓይ ሞር ኣገዳሲ ኮይኑ ዝስማዓኒ ነቲ ፖለቲካዊ ንቕሓት ናይ ህዝቢ ክብ መበሊ ኣጋጣሚ መዛረቢ እውን ክኾነካ ይኽእል እዩ ማለት እዩ። ስለዚ ኣብቲ ዝነበረ ካብ መጀመርታ ኣይኮንኩን ሰሚዐ፣ ዳርጋ ፍርቂ ኣትየ መስለኒ። ኢንፋክት ኣብ ሕቶታት እዩ ነይሩ እቲ ዝጀመርኩሉ፣ ግን ንኩሉ ዝተናኽፍ ይመስል ነይሩ። ንናይ ፅገና ነገራት፣ ነዚ ዝሓለፈ ናይ ዲሲ፣ ብተደጋጋሚ እውን ናይ ዓንደ ብርሃን እውን ከም ኤግዛምፕል ድዩ ዝጥቀስ ነይሩ ወይ ከም ገለ ብተደጋጋሚ ይመፅእ ነይሩ ማለት እዩ። ናተይ ርእይቶ እንታይ እዩ ኣብዚ፣ ብዙሕ ኣርእስትታት ስለ ዝኾነ፣ ንኣብነት ኣብቲ ናይ ፅገና ዝበሃል ዝርዝር ዝበለ ነገራት ክቐርበልካ ኣለዎ። ከም ህዝቢ ኣይናይ ነገራት እዮም ክፅገኑ ዘለዎም፣ ስለምንታይ ኢና ፅገና ከ ኣይንደሊ ንብል ዘለና? እቶም ንፅገና ዝድግፉ ነዚ ዘሎ ፀጊንካ ክኽየድ ይከኣል እዩ ድብሉ ኣካላት ወይ ድብሉ ፖለቲከኛታት እንታይ እዩ ክፅገን ዝደሊ ዘሎ? ንኣብነት ብናይ ዓድና እንዲና ንዛረብ ዘለና። ኣብ ዓድና ትካላዊ ኣሰራርሓ ዝበሃል ፈፂሙ የለን። ሕጂ ኣብዚ ትካላዊ ኣሰራርሓ ዝበሃል ባይቶ ዝበሃል ደየለ፣ ናይ ፍርዳዊ ኣካል ዝበሃል ደየለ፣ ኮንስቲቱሽን ዝበሃል ደየለስ ናይ ፓርቲ ናይቲ ስርዓት ኢና ክንፅግኖ ንደሊ ዘለና። ስለዚ ንዓይ እዚ ክውን ወይ ከዓኒ ደስርሕ ኮይኑ ኣይስማዓንን። ብዛዕባ ሲስተም እንዲና ንዛረብ ዘለና፣ ፅገና ክንብል ከለና ብዛዕባ ሲስተም ኢና። ብዛዕባ ደቂ ሰባት ከም ዘይኮንና ኩሉ ግዜ ናተይ ርድኢት እንታይ እዩ? ብዛዕባ ሰባት ኣይኮንናን ንዛረብ ዘለና፣ ሰባት ነውፃእ እዮም። መን ኣባል ህግደፍ ነይሩ፣ ኣበየናይ ደረጃ ናይ ህግደፍ ኮይኑ ይቃለስ ነይሩ፣ እዚ እቲ ፍርዳዊ ኣካል ሃገርና ምስ ሓዝና፣ ስርዓትና ምስ ተኸልና፣ እቲ ፍርዳዊ ኣካል ዝመሚ እዩ። ንኣብነት ተጋዳላይ ዲኻ ነርካ፣ ኣበየናይ ደረጃ፣ ማእከላይ ሽማግለ ዲኻ ነርካ፣ እንታይ ትገብር ነርካ፣ ወይ እውን ብፅሑፍ ዝፀንሑ ገበናት ንስኻ ዝገበርካዮም፣ ህዝቢ እውን እኮ ክኸስስ እዩ። ሕጂ ደቁ ዝተቐተልሉ፣ ስድራ ቤታቱ ዝተቐተልሉ እውን ዝኽሰስ እኮ። ስለዚ እዚኣቶም ኣይ ቲንክ ነቶም ነዚ ቃልሲ እዚ ምስ ዕወትና ኣብቲ ናይ ፍርድን ተፈራድን ምስ መፃና፣ ሆፕፉሊ ከምዚ ናይ በዓል ሩዋንዳ እውን ገለ ነቲ ታሕተዋይ ዘተዓርቕ ሰላም ዘምፅእ ኣገባባት ንኽተለሉ መንገዲ የምፅኣልና ኸውን። እዚ ሕጂ እንድሕር ከዛርበና ኮይኑ ኣብ ብዙሕ ኣሎ፣ ከይጨበጥካዮ ትዛረበሎም ነገራት ኣብ ክራይ ክእትወካ፣ ግን ነቲ ናትና ፖለቲካል ኣዌርነስ ግን ፅቡቅ ኮይኑ ይስምዓኒ። ብመሰረቱ ግን ፅገናሲ ኣነ ከም ዝርድኦ ምናልባት 91 ናፅነት መፂኡ ሪፈረንደም ጌርና ገለ ጌርና ንሰለስተ ኣርባዕተ ዓመት ሰንደል ደሊልና ድሓር ቁሩብ ሰንከልከል ተጠቒሙ እሞ እዚ ይሰርሕ ኣሎ እሞ ናይ ኣርባዕተ ሓሙሽተ ዓመት ኤክስፔሪየንስ ወይ ከዓ ናይ 10 ዓመት ዋላ ንበሎ ኤክስፔሪየንስ ምስ ገበርካ እዚኣቶም ሃጓፋት ናይዚ ስርዓት ኣተዓራሪና ክንቅፅል ንኽእል ኢና ክትብል maybe it makes sense ንዓይ። እዚ ን28 ዓመት፣ ን28 ዓመት ንህዝቢ ኤርትራ ኣብ ሙሉእ ዓለም ፋሕፋሕ ኣቢሉ ንመንእሰያትና በቲኑ፣ ንሕና ኢና ከማን ኣለና ንብል ዘለና እምበሪ ብኩሉ ገምጋማት እኮ ዓድና ህዝብና ተበረሲሱ ደሎ ሲ ፅገና ክትገብረሉ ትኽእል ቁሩብ መጨበጥ ነገር ከማን የብልካን እኮኒ። ስለዚ በዚ መዳይ እዚ ክሪኦ ከለኹ ኣነ እዚ ስርዓት እዚ ንህዝቢ ደፅነተ ትካላዊ ኣሰራርሓ whatsoever ነገር ደይብሉ ዝፅገን ነገር ኣለዎ ኢለ ከማን ከነጭራሱ ክሪኦ ቁሩብ የሸግረኒ እዩ። ኣብታ ናይ ፅገና እታ ናተይ መርገፂት እዚኣ እያ። ንፅገና ኢሎም ክህልዉ ኣለዉ for sure። መሰሎም ድዩ? እወ መሰሎም እዩ። ንበዓል ኢሳያስ፣ ንበዓል ማንኪ፣ ንበዓል ኣብርሃ ካሳ ጥራይ ኣልግስ ኣቢልካሲ እቲ ሲስተም ክቕፅል ይኽእል እዩ ድብል ርእይቶታት ዘለዎም ኣለዉ። ኣነ ብወገነይ ኣይረኣየንን። እታ ፅባሕ ትመፅእ ኤርትራ ከዓ ብከምኡ ክትቅፅል እንድሕር ኮይና ከዓ ንሪኣ ማለት እዩ። ሓንቲ ምስ ኣፀቢቐ ምስ ጋሻና ሚካኤለ ዓንዳይ ዝሰማምዓላ ነገር ለውጢ ኩሉ ግዜ ፕሮሰስ እዩ። ንሕና ንለውጢ ንቃለስ ኣለና። ዘሊልና ናብታ ሕጂ ንሓልማ ዘለና ወይ ንደልያ ዘለና ኤርትራ ከም ደይ ንኣቱ ፍሉጥ እዩ። 10 20 ዓመት ገዲፍካሲ 30 40 ዓመት ዝወስድ ቃልሲ እውን ነዚ ሕጂ ንትምነዮ ዘለና ማለት እዩ። ነዚ ሕጂ ንትምነዮ ዘለና ፍትሓዊት ናይ ነፍሲ ወከፍ ሃይማኖታት፣ ናይ ነፍሲ ወከፍ ኣውራጃታት፣ ናይ ነፍሲ ወከፍ ኩሉ እምነታትን ካልእ ደይምዕሩይነትን ፈቲሓ ቶለራንስ ኣብ ነንሕድሕዱ ህዝቢ ኣጥርያ ትኸይድ ኤርትራ maybe 50 60 ዓመት እውን ክወስደልና ይኽእል ይኸውን። ናይቲ ዝመፅእ ጀነሬሽን ቃልሲ ቀፃልስ ኣብ ቃልሲ ክንህሉ ኢና። ዲሞክራሲ ሲ ቀፃሊ ምቅላስ እዩ። ኣሜሪካውያን ን200 ዓመት ፕራክቲስ ገይሮሞ ዲሞክራሲ ኮንስቲቱሽን ንብል ኣለና። ቀፃሊ ግን ንቃለሱ ኣለዉ። ካብ ቃልሲ ዝዕረፈ ዲሞክራሲያዊ ዝበሃል ሃገር የለን። ኩሉ ግዜ ኢኻ ትቃለሶ፣ ጥራይ እቲ መቃለሲ ባይታ ይፍጠረልካ እሞ ንስኻ ከዓ ነቲ መሰልካ ተጠቒምካ ኣብ ሃይማኖትካ ምስ ትድፈር፣ ኣብ ኣውራጃኻ ምስ ትድፈር፣ ኣብ ፆታዊ ክስታይካ ዝኾነ ነገር ምስ ትድፈር፣ ንኸይትቁፀር ስራሕ ድዩ ንዝኾነ ኣብዚኣቶም እቲ ዝህልወካ መሰል ተጠቒምካ ቀፃሊ ትቃለስ ማለት እዩ። እዞም ሕጂ ዘለና ወለዶ፣ ትመፁ ዘለዉ ወለዶ፣ እቶም ድሕሪኦም ዝቕበልዎም ወለዶ ከዓ ንሕና ዘርኢ ናይ ቃልስን እቲ ባይታ ከመይ ገይረ ከም ንፈጥር፣ ብፍላይ እዞም ሕጂ ዘለና ወለዶ ጥራይና ክንፈጥር ንኽእል፣ እዚ ጥራይና ክንዛረብ ዝኽእል ድብል ገምጋም እዩ ዘለኒ ብናተይ ኣገላልፃ ማለት እዩ። ኣብታ ካልእ ንዛረባ ነበርና ናይ ምርጫ ትበሃል ነገር ነይራ። እዚኣ ኣይ ቲንክ ምስ ናይ ዓንደ ብርሃን ኣሳሲርና ኢና ንዛረባ ነርና ደጋጊምና። ኣነ እዛ ናይ ዓንደ ብርሃንን ናይዚ ናይ ዲስ ብሓፈሽኡ ክመፅእ ከሎ ካብ ኣብ ሳዕቤን ምዝራብ ኣብ ጠንቂ ሳዕቤን ይፈትሓልካ ዝብል ርእይቶ እዩ ደለኒ። ስለዚ እዚ ናይ ዋሽንግተን ዲሲ ኣብቲ ሰራርሕኡ ግሉፅነት ኣይነበሮን፣ ገምገመን ኣይተፀንዐን ከማን ስጋብ ሕጂ። እታ ናይ ዋሽንግተን ዲሲ ሰላማዊ ሰልፊ በቲ ናይ ህዝቢ ለቨል ክሪኦ ከለኹ ዕዉት ሰላማዊ ሰልፊ ነይሩ። ነዚ ስርዓት እዚ ዓንዲ ሕቑኡ ዝሰበረ ነይሩ። ምስ ኩሉ ምስ ናይ ምሉእ ዓለም ተተሓሒዙ ማለት እዩ። ዝሕጉስ ሰላማዊ ሰልፊ፣ ዝሕጉስ ውዕሎ ከም ዝነበረ ይግምግሞ። ኣብ ኣሰራርሓ ናይቲ እንታይ ዝበሃል ግን ኦፍኮርስ ተቓለስቲ እዮም ንሶም እውን ኣብ ማለት ከማና ልክዕ ከም ኩላህና ኣብ ናቶም ግዜ ቀቲሎም እዮም ዝሰርሑ ዘለዉ። ስለዚ I don't want be ማለተይ ስትሮ ፖስታ ክገብሮም ኣይደልን እየ፣ ግን ኣሰራርሖም ግሉፅነት ኣይነበሮን። ግሉፅነት ኣይነበሮን፣ ክንሓትት እውን ኣይከኣልናን። ካብዚ ዝተበገሰ ከዓ ግሉፅነት ካብ ዘይምንባሩ ዝተበገሰ መዓት ዘየድልን ዘየድልን ውልቀ ሰባት ኣብ ናቶም ናይ ዩቲብ ዝዝርግሑ ነይሮም። ካብዚ ተበጊሱ ከዓ ንመዓት ስምዒታት ክትፍኪ ኢሉ ማለት እዩ። ስለዚ ብዙሕ ግዜ ኣብ ሳዕቤን ክትዛረብ ከለኻ ኣህውቲቲ እዩ ዝገድፈካ። ኣብ ጠንቂ ክትዛረብ ከለኻ ከዓ እንታይ እያ ናይዚኣ ሽግር ጠንቂ ኢልካ ከዓ ነታ ጠንቂ ትፈትሕ እሞኒ ብድሕሪኡ ከምኡ ዓይነት ኣሰራርሓ ከይድገም ከዓ ክትከላኸሎ ትኽእል ወይ ገለ ትኽእል። ኣብ ናይ ምርጫ ጉዳይ እንድሕር መፂና ግን ሕጂ ደዛርብ ከማን የብልና ንኮን ኩላህና። ምክንያቱ ሓደ ሰብ ክምረፅ እየ ክብል ከሎስ ካልእ ሰብ ኣይትምረፅን ኢኻ ክብል መሰል የብሉን። እዚ ናይ ትማሊ ናይ ዲሲ ናይ ምርጫ ሕቶ ኣይኮነን ነይሩ። ብምርጫ ከማን ክንዛረቦ ይንኽእል ኢና። ሕጂ ባዕላቶም እቶም ኮሚቴ መዲቦሞ ነይሮም፣ ድሓር ካንስል ገይሮሞ። እታ ኮሚቴ is responsible for what happened። ዝኾነ ነገር ሲ ስለምንታይ እዮም ከምኡ ገይሮም? እታ ኮሚቴ ወፂኣ ክትገልፅ ኣለዋ ባዕላ። ወዲ ክስቶ ከም ዝበሎ ክስቶ ከም ዝበሎ ዘይኮነስ ንሳ ምስ ገለፀት ከዓ ሰብ ሕቶታቱ ሓቲቱ ኣሰራርሖኦም ኣሪሞም ንኩላትና ነዞም ደለይቲ ፍትሒ ንቃለስ ዘለና ከምኡ ዓይነት ኣሰራርሓ ከይድገም እንደገና ክንመሃረሉን ክንእረመሉን ይግባኣና። ሕጂ ኣብዚ እቲ ናህና ናይ ተሓታትነት ዘይምህላው የርእየካ ማለት እዩ። እታ ስራሕ ተወዲኣ ሕራይ ፅቡቅ፣ እታ ሰላማዊ ሰልፊ እቲ ዝግበር ምርጫታት ኣብቲ ውሽጢ ናይቶም ወከልቲ ከተማታት እውን ተገይሩ። ኣብ ኣሰራርሓ ናይታ ኮሚቴ ንባዕላ ግን ኢቫሉዌሽን ዝበሃል የለ፣ ገለ የለ፣ ብኣኣ ተደምዲማ። እዚ ብዓብዩ ጌጋ እዩ ኢለ ከቐምጦ ይኽእል ማለት እዩ። ሓንቲ ካልእ ብኣሕዋት ትዝረብ ዝነበረት ሓደ ካብቶም ሓተቲ ማለት እዩ። እዚ በዚ ኣውራጃታት ብፍላይ ናይ ሰራዊት ክንዲዚ ፐርሰንት እዩ ዝኸውን። እዚ ንዓይ ቤላ ቤሎ ኮይኑ ይስማዓኒ። ኣብዚ ኣነ ሕጂ እንታይ ይደሊ ከም ሰብ ሞር ኣብ ከምዚታት ዘረባታት ተመርኪሰ ንህዝቢ ኣብ ዘንቅሕ ጉዳይ ክወስዶ ይመርፅ። ምክንያቱ ክልተ ሰባት ሻሂ እንዳሰተዩ ኣብ ስታርባክስ ወይ ቡን እንዳሰተዩ እንታይ ተባሃሂሎም ኣብ ፌስቡክ እንታይ ተነቢቡ ገለ መለታት እዚ ብዙሕ ንቕድሚት ደኽይድ ኮይኑ ኣይስማዓንን። ምክንያቱ ኣብ ኤርትራ እንተ ደኣ ናይ ኣውራጃ ዘይምዕሩይነት ኣሎ እንድዩ፣ ናይ ኣውራጃታት ዘይምዕሩይነት። ንሕና ምናልባት ብዛዕባ እዘን ሰለስተ ኣውራጃ ንዛረብ ንህሉ ንኸውን። ከምኡ ኢልና ክንዛረብ ከለና ከማን እታ ትግርኛ ትበሃል ኣውራጃ ነቶም ካልኦት ትዕብሎም ከም ዘላ ኣብ ግምት ኣይነእትዎን ኢና። ምክንያቱ ኣብ ኤርትራ ሲ ሓማሴን ሰራየ ኮሎ ግዛይ ጥራይ ኣይኮናን ዘለዋ፣ ሸሞንተ ኣውራጃታት ኣለዋና። ብዛዕባ እዘን ሸሞንተ ኣውራጃታት ከ ኢና ክንዛረብ ዘለና። ሓደ ኣውራጃ ካብዘን ሸሞንተ ኣውራጃታት ክዕብልል ይፍትን ኣሎ ዶ? ክሓስብ ይኽእል እዩ። ንሰብ ኣይኮንካን ሓንጎሉ ፍትሓዊ ትገብሮ። ወዲ ሰብ ክቕየር ኣይክእልን እዩ። ወዲ ሰብ እንተ ደኣ ዕድል ኣጋጢሞ ዲክቴተር ክኸውን ይኽእል፣ ዓማፂ ክኸውን ይኽእል፣ ሰራቂ ክኸውን ይኽእል፣ ዝኾነ ክኸውን ይኽእል እዩ። ዋላ ኣነ ሎማዓንቲ ከምዚ እየ፣ ከምዚ እየ፣ ከምዚ እየ ኢለ ይምድር ኣለኹ። እዚ ፅባሕ ንግሆ ስልጣን ተሒዘ፣ ፅባሕ ንግሆ ፓወር ተሒዘ እንታይ ክገብር ይኽእል ኣይፍለጥን እየ። ሕጊ ጥራይ እዩ ንዓይ ጠጠው ከብለኒ ዝኽእል፣ ሕጊ ጥራይ እዩ ክቕይደና ዝኽእል። ዳስዋ ኢና ንሕግን ሕጋውነትን ኣሰራርሓ ክንቃለስ ኣለና ንብል ዘለና። እምበር ናይ ዕባይ ማይተምናይ ሓንጎላ እንታይ ሓስብ፣ ናይ ጓል እከለ ሓንጎላ እንታይ ሓስብ፣ ተቐይራ ፍትሓዊት እያ፣ ከምኡታት ዝበሃል ነገር የለን ኣብ ባህርያት ናይ ደቂ ሰባት። ባህርያት ናይ ደቂ ሰባት ሎሚ ይቃለሰልካ ኣለኹ ንዓኻ ብለካ፣ ርኢናዮም እንዲና ዝቃለሱልና ንብሎም ነበርና፣ መራሕትና ንብሎም ነበርና፣ ከመይ ጠሊሞምና፣ ከመይ ንዓና ነቲ ዝተሰወአን ተጋደለን ዘይኮኑ ጠሊሞሞ፣ ንምሉእ ህዝቢ ኤርትራ ከመይ ገይሮም ኣፅኒቶሞ ኣለዉ። እቲ ዝዛረብዎ ዝነበሩ ካልእ፣ ድሕሪ ናፅነት ዝገበርዎ ካልእ። እዚ እንዴት ባህሪ ናይ ወዲ ሰብ? እንታይ እታ ኣብዚኣ ዝተምሃርናያ? ሕግን ሕጋውነት ናይ መፃናን ሕግን ሕጋዊ ክንተክል ኣይከኣልና እንድሕር ናፅነት ስጋብ ሕጂ ከዓ ሓንቲ ንግበር ኣለና። ሕጂ ከዓ ነዚ ድመፅእ ደሎ መን ተመሪፁ መን ኣብ ስልጣን መፅኡ ገለ ዘይኮነ፣ እዚ መን ተመሪፁ መን ኣይተመርፀን እቲ ክምረፅ ዝግብኦ ሰብ ናቱ ኮንሰርን እዩ ክኸውን ዘለዎ። ምረፁኒ ይብል፣ እቶም ዝደልይዎ ንዕኡ ይመርፅዎ፣ ትውዳእ። እቲ ዘይደልዮ ንዕኡ ከዓ ኣይመርፆን እዩ ማለት እዩ። በቲ ዝረኸቦ ፖይንትስ ከዓ ናብታ ክስታይ ይመፅእ። እተን ኣውራጃታት ከ ብኸመይ ይመሓደራ? እተን ኣውራጃታት ከዓ እቲ ኮንስቲቱሽን ኣቐሚጥዎ ኣሎ። ነፍሲ ወከፍ ኣውራጃ ብክንደይ ሰባት ሪፕረዘንት ትግበር። እቲ ኣውራጃ ንዓይ ንኣብነት ሓደ ወዲ ኣውራጃይ እከለ ደይተመርፀ ኢለ ካብ ዝሓምም ንኣውራጃይ ባጀት ተገይሩላ ዶ? ክንዲ ምንታይ ባጀት ተገይሩላ ኮምፔሪንግ ምስተን ካልኦት ኣውራጃታት? ኢንፍራስትራክቸር ተገይሩላ ዶ ኮምፔሪንግ ምስተን ካልኦት ኣውራጃታት? ናይ ሕክምና ኣገልግሎት ሕክምናታት ክሊኒካት ተሰሪሑላ ዶ ብምውድዳር ምስተን ካልኦት ኣውራጃታት? ቤት ትምህርቲ ተሰሪሑላ ዶ ካልኣይ ደረጃ ድዩ ዋላ ዝኾነ ኤለመንታሪ ድዩ ተሰሪሑላ ዶ ብምውድዳር ምስተን ካልኦት ኣውራጃታት? ኣውራ ከማዕድወሉ ዝደሊ ነገር እቲኦም ሬፕሬዘንታቲቭ ናትና ኢልና ነቐምጦም ኣብቲ ባይቶ ድዩ ዋላ ኣብቲ ፓርላማ ኢልና ንፅውዖ ዝኾነ ከዓ ነዚ ክከታተሉን ነዚ ክገብሩን እንተደይክኢሎም ከዓ ካብቲ ወዲ ኣውራጃ ከዓ ሓደ ወዲ ኣውራጃ ድዩ ደለና ድጥመት ጥራይ። ሕጂ ንኣብነት ደጋጊምና ዓንደ ብርሃን ንብላ ኣለና። ዓንደ ብርሃን ጥራይ ደሎ ድጥመት ወዲ ኣውራጃ ሰራየ። ካልኦት ኣለዉ እንዲዮም ብዙሓት፣ ካልኦት ኣለዉ እንዲዮም ብዙሓት ብሉፃት መንእሰያት፣ ካልኦት ኣለዉ እንዲዮም ከም በዓል ቢትወደድ ኣብርሃ ዝኣመሰሉ ብዙሓት እኮ ኣለዉ። ስለዚ ኣብዚ ክንጋገዮ ደይብልና እዞም ከምዚኣቶም ነገራት ካብ ዝተደጋጋሚ ስርዓታት ካብ በዓል እንግሊዝ ካብ በዓል ኢትዮጵያ ኩሉ ግዜ እንዳሰርሑሎም ዝመፁ እንዲዮም እቶም ገዛእቲ ሓይልታት። እዞም ኤሊትስ ናሕና ንባዕሎም እዞም ኤርትራውያን ፖለቲካል ኤሊትስ ነዚ ኣገባብ እዚ ይጥቀሙሉ እዮም። ነዚ ናይ ኣብ ውሽጢ ሰባት ዘሎ ናይ ኣውራጃ ዶ ባህርያዊ ዝኾነ ፍልልያት እየ ድብሎም ኣነ። ናይ ኣውራጃ ፍልልይ ባህርያዊ ፍልልይ እዩ። ናይ ሃይማኖት ፍልልይ ባህርያዊ ፍልልይ እዩ። ምሳና ዝነብር እዩ። ናይ ኣውራጃ ፍልልይ ሓደ ሰብ ሓማሴን ስለ ዝኾነ ልዕሊ ሰቡ ክሕጎስ፣ ኣኮሎግዛይ ስለ ዝኾነ ልዕሊ ሰቡ ክሕጎስ፣ ሰራየ ስለ ዝኾነ ልዕሊ ሰቡ ክሕጎስ፣ ባርካ ስለ ዝኾነ ክሕጎስ ወይ ከይሕጎስ፣ ደንከል ስለ ዝኾነ ክሕጎስ ወይ ከይሕጎስ ኣይኮነን። ናይ ኣቀማምጣ መሬት እዩ። ኣብኡ ተወሊድካ ማለት እዩ። እዚኣቶም ጥራይ እዮም ክነመዓራርዮም ዘለና። እቲ ብፅሒታት ማዕረ ድዩ ዘሎ ምዕባሊኦም? ኣክንዲ ብዛዕባ ዘን ሰለስተ ኣውራጃ ጥራይ ንዛረብ፣ ባርካ ኸ፣ ደንከል ከ፣ ሳሕል ከ ማዕረ ድያ፣ ተመዓራርያ ድያ ደላ ብትምህርቲ ደረጃ፣ ብክሊኒክ ደረጃ? እዚኣቶም እውን ደዛርብ። ካብኡ ክትውለድ የብልካን ብዛዕባ ኣውራጃ ሳሕል ክትዛረብ። ግድን ካብ ኣውራጃ ሳሕል ክዛረብ የብለይን። ኣነ ንምዕሩይነት ናይ ኣውራጃታት እንድሕር ድዛረብ ሃልየ፣ ዋየ ብዛዕባ ዘን ሰለስተ ናይ ትግርኛ ኣውራጃታት ጥራይ ድዛረብ። ደንከል ከ እንታይ ኮይኑ? ከመይ ይኸይድ ኣሎ? ይመሃሩ ደለዉ ደቂ ደንከል ቆልዑት፣ ይመሃሩ ደለዉ ደቂ ባርካ ቆልዑት፣ ይመሃሩ ደለዉ ደቂ ሳሕል ቆልዑት ኢለ ስለምንታይ ደይሓስብ? ስለዚ እዚ ንዓና ሕጂ ከም መዛረብን ከም መካትዕን ክኾነና ወይ ከዓ ማለተይ ከም ፖለቲካዊ ንቕሓትና እውን ክብ ከብለልና ይኽእል እንድዩ። ብዓብዩ ግን ዓንተወይ ሓውና ሚካኤል እንታይ ይብል ነይሩ? እቲ ስርዓት ምስ ተቐንጠጠስ ሓደ ርእይቶ ሂቡ ማለት እዩ። እቲ ስርዓት ምስ ተቐንጠጠ ዝቕንጠጡ እዮም ኢሉ። እቲ ስርዓት ምስ ተቐንጠጠስ ኣይከይድን እዩ፣ ምስ ክዳውንቲ ናይ ኢሳያስ ኣይከይድን እዩ ኢሉ። ኦኬ፣ እንዳተቓለስና ክነኺዶም ንኽእል ኢና ዝብል ርእይቶ ደለኒ። ስለምንታይ እዩ እቲ ስርዓት ምስ ከደ ዝብሎ ዘለኹ? ምኽንያቱ ቅዋማዊት ሃገር ክንገብር ኢና እንዲና ንብል ዘለና። ኣብቲ ቅዋም ተመርኲስና ነቲ ዝጎደለና መሰላት ኩሉ ንምዕሩይነት ናይ ኩሉ፣ ናይ ኣውራጃታት ጥራይ ኣይኮነን፣ ናይ ሃይማኖት ምዕሩይነት፣ ናይ እምነት ምዕሩይነት፣ ናይ ኩሉ መሰል ዜጋታት፣ ናይ ደቂ ኣንስትዮ፣ ናይ ኩሉ ምዕሩይነት ንክህሉ ክንቃለሰሉ ባይታ ክህልወና እዩ። በዚ መንገዲ እዚ ከዓኒ እዚ ምዚ ስርዓት ኢሳያስ ኣልግስ ምስ ኣበለ the next day መንግስተ ሰማይ ኣይትኸውንን እያ፣ ክንቃለሰሉ ኢና። ባይታ ስለ ዝህልወና ግን መቃለሲ ባይታ ይህልወና ማለት እዩ። ስለዚ እዚኣቶም ኣነ እቲ በቲ ሓደ ወገን ክንዛረበሎም ፅቡቕ እንድዩ። ክንዛረበሎም ከለና ግን ኣብ ውልቀ ሰባት ስለምንታይ እከለ ዘይተመርፀ፣ ስለምንታይ እከለ ዘይተመርፀ ዘይኮነ፣ ምኽንያቱ ኣነ ወዲ ኣውራጃ ኢለ ንሓደ ዋላ ክማጎተሉ ከለኹ፣ እዚ ወዲ ኣውራጃ እዚ እታ ስልጣን ምስ ሓዘ ንዐ ዕባይ ማይተመናይ ጓል ኣውራጃ እኳ ኢኻ ኣይክብለንን እዩ። ስልጣን ምስ ሓዘ ሰብ they don't care። ወዲ ኣውራጃኦም ዲኻ፣ ጎረቤቶም ዲኻ፣ ኢሳያስ ዶ ብዛዕባ ሓማሴን ይዝክሮ እዩ፣ ይስቆሮ እዩ፣ ይግድሾ ድዩ? ኣብቲ ደረጃ እቲ ምስ በፅሑ ናይ ሓማሴን ኣይግድሾም፣ ናይ ኮሎግዛይ ኣይግድሾም፣ ናይ ባርካ ኣይግድሶም፣ ናይ ሳሕል ኣይግድሶም፣ ናይ ዋላ ሓንቲ ኣይግድሶም እዩ። ዝግድሶም ናይታ ፓወሮም እዩ። እዞም ናይ ትማሊ መራሕቲ ዋላ እዞም ናይ ፅባሕ መራሕቲ the same። ሕጂ ፍትሓውያን መራሕቲ ኢልና ኣብ ፋብሪካ ዘስራሕናዮም የለን። ንሕና ክንቃለስ ኣለና፣ ሕጊ ክንገብር ኣለና። ብሕጊ ምስ ሓዝናዮም ጥራይ ኢና ፍትሓዊት ሃገር ሒዝና ንብል እምበር እዞም ሕጂ ኩላህና ንቃለስ ዘለና ነጊረኩም እየ። ኩላህና ንፍትሒ ንቃለስ ኣለና ንብል። ብኣጋጣሚ ኮይኑ ከም ገለ ኢለ ኣብታ ፓወር እንድሕር ኣትየ ኣነ ከም ውልቀ ሰብ ፍትሓዊት ኣይኮንኩን። እቲ ፓወር ምስ ሓዝኩ፣ ገንዘብ ምስ ሓዝኩ ፍትሓውነት ዝበሃል ነገር የለን። እቲ ሕጊ ጥራይ እዩ ንዓይ ሰጥ ዘብለኒ። እቲ ህዝቢ ጥራይ እዩ ንዓይ በቲ ሕጊ ተመርኪሱ ሰጥ ከብለኒ ዝኽእል። ስለዚ ኣብ ከምዚኣቶም ነገራት እንዳ ኣተኮርና እንድሕር ኬድና እቲ ፖለቲካል ናይ ህዝብና ንቕሓቱ ክነዕብዮ ንኽእል ኢና፣ ክነልዕሎ ንኽእል ኢና። ቁርብነቱ ነቲ ለውጢ ከዓኒ ክነውሕሶ ንኽእል ኢና ድብል ኣለኒ፣ ድብል ርእይቶ ኣለኒ። እንተ ደኣ ኣብ ውልቀ ሰባትን ክስቶ እከለ ስለምንታይ ደይተመርፀ፣ ፅገና ዶ ይሓይሽ፣ ገለ ዶ ይሓይሽ እንዳበልና እንድሕር ክስታይ ክንገብር ኮይንና ግን ንቁርብነትና ነታ ናይ ፅባሕ ኤርትራ ንደልያ ዘለና ኣብ ሕጋዊ ኣሰራርሓ፣ ሕግን ሕጋዊ ኣሰራርሓን ባይቶ ከመይ ይሰርሕ ኣሎ፣ ናትካ ሪፕሬዘንታቲቭ ድገበርካዮም እዞም ናይ ትማሊ ካብ ከተማታት ሪፕሬዘንት ተገይሮም ተባሂሎም ኣብ ሰሜን ኣሜሪካ ተመሪፆም ዘለዉ ስርሖም ይሰርሑ ኣለዉ ድዮም ኣየለውን ከማን ኣይንከታተልን ኢና። ናይ ምክትታል ዓቕሚ ኮዩ ኦ ወዲ ክስቶ እንዲ ተመሪፁ ኢሎሞ፣ ኦ ክስቶ እንዲ ከምዚ፣ ካብ ከምዚታት መጀመርያ ክንወፅእ ንክእል ኣለና። ምክንያቱ at any point ኩሉ ግዜ ኣነ ብድሕሪ እዚ ናይ ሓፋሽ ህዝቢ ናይቶም ታሕተዎት ዘለና ሰባት ዘቋራቑሰና ነገር እቶም ኢሊትስ እዮም ዘለዉ ብድሕሪኡ። ንሳቶም ሰባት ልኢኾም እዮም ብከምዚ ሸንኮለል ከም ትብል ድገብሩኻ። ደሓረይ ንስኻ ወድታ ሃገር ስለ ዝኾንካ፣ ወድታ ኣውራጃ ስለ ዝኾንካ ከዓኒ ባህርያዊ እዩ ኣቴንሽን ክትገብር። ኦ ወዲ ኣውራጃ እዩ ድህሰ ደሎ። ካብ ወዲ ኣውራጃኻ ምህሳይ ንላዕሊ ኣውራጃና ከይትህሰ ክስታይ ክንገብር ኣለና። ኣውራጃና ከይትህሰ፣ ኣውራጃና ከይትህሰ ከዓ በቶም ናይቲ ሃገር ፀጋታት ዝበሃሉ ከይጎድላ፣ እታ ሓንቲ ኣውራጃ ከይጎድላ። እንተ እቶም ናታ ሪፕሬዘንታቲቭ ሰኒፎም ድዮም፣ እንተ እቲ ናይ ኣሰራርሓ ጌጋ ስለ ዘሎ ነዚኣቶም ከይመፁ ክንዳሎ ኣለና። ካብ ብሕጂ ኣብ ወፃኢ ኮይንና ክንገብሮ ይንኽእል ኢና። እዚ ኣብ ዓዲ እንዳማትና ኮይንና ኣየነይቲ ኣውራጃ ትህሰላ፣ ኣየነይቲ ኣውራጃ ትዕንብባላ፣ ኣየነይቲ ኣውራጃ ትሓርራላ ክንፈልጦ ኣይንኽእልን ኢና። ግን ቁርብነት ክንገብር ንኽእል። ታንክስ ጋድ ኣብ ዓድና ደሎ ህዝቢ ከምዚ ኣብ ደገ ደሎ ህዝቢ ሽግር ናይ ከይዕብለል ምፍራሕ፣ ናይ ክስታይ ከይገብር ምፍራሕ ጎደሎ ዝኾነ ክስታያት እዮም። ኣነ በዚ መዳይ እዚ ቅስንቲ እየ። በቲ ኣብ ዓዲ ደሎ ህዝብና ከምዚታት ሽግር ብዙሕ ስለ ዘየለ፣ እዞም ኣብ ደገ ለና ከዓኒ ዓብለልቲ ስለ ዘይኮና እዚ ብዙሕ ሽግር ከምፅእ ይኽእል እዩ ዝብል ርእይቶ ይብለይን። እቲ ቅዋማዊ ኣሰራርሓ ግን ነዚ ምዕሩይነታት እዚ ዘማልእን ውሑስ ክኸውን ከም ዘለዎን ግን ባዕልና ናይ ምክትታል ሓላፍነቱ ይህልወና ማለት እዩ። የቐኒየለይ። ኣንውሕ ኣቢለ እንደ ሒዘ ስሕት ኢለ ድሕዛ እዛ ማይክ ክኸዳ ከለኹ ግን ኣይገድፋን እየ። ኣይተሓዙለይ። የቐኒየለይ ፅን ኢልኩም ዝሰማዕኩምኒ። ታንክ ዩ ዕባይ ማይ ተመናይ።